ቦታ፣ ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዝዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ እሞ፣ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና፣ ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውን ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም። ናይ ንስሓ መዝሙር፣ መዝሙር 51። ወኣምላክ ከም ሳልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኾንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ ጦም መሃረኒ። ምእንቲ ክጸርሲ ስምዕ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ልሳነይ ንጽድቅኻ እልል ክትብለሉ እያ። ጎይታ፣ መስዋእቲ ባህ ኣየብለካን እዩ፣ መስዋእቲ ምሕራር ኣይትብህጎን ኢኻ። መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጽድቅኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርዋሕ ከቕርቡልካ እዮም። ሃሌ ሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። በጃኻትኩም ናይ ሓደ ሚት ደይ ምግባር ነዚ ጉባኤ ንኩሉ ስለ ትርብሸናሲ ከነንብብ ከለና ጥራሕ ኦን ንግበራ፣ ሚት ንግበራ ኩልና። ናይ ስለ ቃላቱ እግዚኣብሔር ዝተመስገነ ይኹን። መዝሙር 130፣ ኣቦና በይ መልኣከ ሰላም፣ በይ ቀሺ ወልደ ትንሳኤ፣ ኣዴና ኤልሳቤጥ፣ መዝሙር 131። ትርሓስ ሓብትና 132፣ ትርሓስ ብርሃነ። ኣስማይት ሓብትና 133፣ ኤልሳቤጥ ኤልሳ ኤፎን 134። ሆምስ ኣይፎን መምህር ሳራ 137፣ ኣዴና ኣይነኣለም 138፣ ሓብትና መኣዛ ቅዱሳን 141፣ ሓብትና ሃረገወይን 142፣ ጴጥሮስ ፋሚሊ 146፣ 147 ኣነ ከንብቦ እየ፣ 148 ሓውና ሳሙኤል ዓው ኢልካ ኣንብበልና። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቲ ኣመስግንዎ፣ ብዘለኹም ሰራዊት ኣመስግንዎ። ኣትን ፀሓይን ወርሕን ኣመስግንዎ፣ ኣቱም ብሩኻት ከዋኽብቲ ኣመስግንዎ። ኣቱም ናይ ሰማያት ሰማያት፣ ኣብ ልዕሊ ማያት ዘለኹም ማያት ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቆሞም፣ ዘይሓልፍ ሕጊ ከኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላ ባሕርን መዓሙቕ ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ ተስልጥ ህቦብላን፣ ኣቱም ኣኽራን ኮራቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊት ኩልኹም እንስሳ ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩልኹም ኣህዛብን መሳፍንትን ኩልኹም ፈረድቲ ምድርን ኣጓብዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር ኣመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዘቕርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ሚት ኢኹም ዘለኹም ኣቦና። ይቕረታ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ጽርዓ ጠገብ ገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጎይታይ፣ ነቲ ንኣሕዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና፣ ኣሜን። ኣሜን። ቃለ ህይወት የስምዓልና። ኣዴና ኤልሳቤጥ፣ ክፍልታት ጸሎት። እዚ ክስታይ ገፊሕ እንታይ ሽሙ እዩ ዘሎ? ገፊሕ እዩ ዘሎ። ብስርዓት እቲ ብምሉእ ኣይረአን እዩ ዘሎ። ሓራይ ኣዴና፣ ሓራይ እሺ። ሕጂ ኸ ኣዴና? ሕጂ ግርም፣ የቐንየለይ። ሓራይ እሺ። የቐንየልና ከዓና ስለቲ ሓበሬታኻ። እዛረብ ነይረ እኮ ለካ ሚዩት እያ ነይራ መስለኒ። ሚዩት ነይራ እወ። እወ፣ በል እንተበልኩስ ኣይሰማዕኩምንን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃሎኺስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ "ኦ ኣምላኸይ መሓረንን ኣድሕነንን" እናበልኪ ተማሕፀኒ። ስብሓት ንኣብን ንወልድን መንፈስ ቅዱስ ይኹን፣ ኣሜን። ኣሜን። ቃለ ህይወት የስምዓልና። ሓብትና ኣስማይት፣ መዋእል ሰብ ዘይውዳእ። ሚት ኢኺ ዘለኻ ሓብትና ኣስማይት። I'm sorry. Okay. መዋእል ሰብ ዘይውዳእ፣ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነፍሰይ፣ ሶሪ፣ ቆራረፀኒ ብላ ንኾነ። ኦኬ። ኦኬ። ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንስ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ እቲ ዘለኣለማዊ ፍርድኻ ኸኣ ኣንብርከኽ። በቲ መስዋእቲ ነጸብራቓዊ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ "ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ" እብል ኣለኹ። ቃለ ህይወት፣ ቃለ ህይወት የስምዓልና። ኣሜን፣ ኣሜን። ኤልሳቤጥ ሓብትና፣ ኦ ንጽህቲ ድንግል፣ ሚት ኢኺ ዘለኺ፣ ኣንሚት ግበርያ ኤልሳቤጥ። ኤልሳ ኣይፎን ድያ ዋላ ኤልሳቤጥ ካልእ እያ? ኤልሳ ኣይፎን። እሺ፣ በስ። ኤልሳቤጥ እንካ ብዙሓት እየን። እወ። ፍርዲ ቤት ክንጥየቕ ጥያቄ። እግዚኣብሔር ይመስገን። ኩለን ኤልሳቤጥ ተመጸለን። ኖ፣ ኖ፣ ሽም ኣረጊት። ከመይ ውዒልኩም? ኣይ፣ ከይነኣስና ዶ ኣሪግና? ኦ ንጽህቲ ድንግል። Thank you። ኣይስማዕን እዩ። ኦ ንጽህቲ ድንግል ናብ፣ ኦ ንጽህቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘለዋ ካባይ ኣርሕቕዮ። ነታ ሕምምቲ ነፍሰይ ብኽነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎት ምንቕቓሕን ኣግስያ። ምክንያቱ ንስኺ ከኣሊትን ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። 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 መምህር ሳላ፣ ኦ ጎይታ በዛ ለይቲ እዚኣ ንዓ እሞ። ሕራይ። ኦ ጎይታ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሃልወና። ኦ ኣምላክ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምህረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋን ምግቢ ትህቦም። ኦ ኣምላኽና መድሃኒናን ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ኣሌት እዚ ንዘለኣለም ተድህነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሓረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምህረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እሞ መሓረንን ንነፍሰይ ኣድህናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድህነኒ፣ ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምህረትካ ናብቶም ዝፈለጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምህረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ኣሜን። ቃለ ህይወት የስምዓልና። ኣዴና ዓይነ ዓለም ውዳሴ ስሉስ ቅዱስ። ኣሜን። ኣይ ሰላም፣ ከመይ ውዒልኩም? ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሰይቲ መዓልቲ ካብ ሙታን ተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማናይ ኣቦ ዝተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እሞ፣ ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሰዓት ንዘለኣለም ዓለም ኣሜን። ክብሪ ንኣምላኽ። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ኣብጽሓዮም እሞ ምእንቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማናና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቃለ ህይወት የስምዓልና ኣቦና። ሓብትና ትርሓስ፣ ኦ ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ከጸግወልና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘክርና። ቃለ ህይወት የስምዓልና። ሓብትና መዓዛ ቅዱሳን መእተዊ ጸሎተ ሃይማኖት። ሕራይ፣ ክብሪ ንኣምላኽ ይኹን። ኣሜን። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልና መጺኡ ከኣ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጢኣት ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ክብሪ ንኣምላኽ። ኣሜን። ሓብትና ሃረገ ወይን ጸሎተ ሃይማኖት። ኣብ ዘይጥዕም ቦታ እየ ዘለኹ፣ ሶሪ ኣቦኒ። ሕራይ፣ ሕራይ፣ እሺ። ጴጥሮስ ፋሚሊ ጸሎተ ሃይማኖት። ቃለ ህይወት የስምዓና መምህር ሙሉጌታ። ኣሜን። ዘለኹም ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረኣየን ዘይረኣየን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህላው ብዝኾነ ወልድ ኣብ ዋሕድን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዛ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማይ ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመነ ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐበረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምዉታን ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንምዉታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ኦ ጎይታ፣ መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን። ምስ ኣብን ወልድ ንሰግደሉ ነመስግኖ። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተክርስትያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ምዉታን ንዘለኣለም ኣለም ዝመጽእ ህያው ተስፋ ንገብር። ኣሜን። ቃለ ህይወት፣ ቃለ ህይወት የስምዓልና። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሓደገልና። ክሪያላይሶን፣ ክሪያላይሶን፣ ክሪያላይሶን። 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 ክርያላይሶን፣ ክርያላይሶን፣ ክርያላይሶን። ላይሶን፣ ክርያላይሶን፣ ክርያላይሶን። ክርያላይሶን፣ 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 ክርያላይሶን፣ ክርያላይሶን። ላይሶን፣ ክርያላይሶን፣ ክርያላይሶን። ክርያላይሶን፣ ክርያላይሶን፣ ክርያላይሶን። ላይሶን፣ ክርያላይሶን፣ ክርያላይሶን። ክርያላይሶን፣ ክርያላይሶን፣ ክርያላይሶን። ላይሶን፣ ክርያላይሶን፣ ክርያላይሶን። ክርያላይሶን፣ ክርያላይሶን፣ ክርያላይሶን። ክርያላይሶን፣ ክርያላይሶን። ክርያላይሶን፣ ክርያላይሶን። መምህር ተኽለማርያም፣ ቅዱስ ቅዱስ። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስናኻን ሙሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኹን፣ ምኽንያቱ ኣብ ግዜ ሽግርናን ጭንቅናን ብጀካኻ ረዳኢ የብልናን። ኦ ኣምላኽ ኣባና ሕደር ንበረልና፣ ምሕረታ ምሕረት ግበረልና። እቲ ብድሌትናን ብደይ ድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኣሜን። ኦ ጎይታ ብቕዓት ከመ ምሕረትከ ኣምላክነ ወአኮ በከመ ኣበሳነ በከመ ምሕረትከ ኣምላክነ ወአኮ በከመ ኣበሳነ በከመ ምሕረትከ ኣምላክነ ወአኮ በከመ ኣበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመልኣኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ። ሓጢኣትና ሕደገልና፣ ካብ ኩሉ ሓዘን ስቅያት ርድኣና። ኩሉ ክንዕቆብ ብቅዱሳን መላእክትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ምልእተ ጸጋ። እግዚኣብሔር ምሳኺ እዩ፣ ፍስህቲ ደስ በልኪ። ሓጢኣትና ክሰርየልና ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ። ኣሜን ኣሜን። ቃለ ህይወት የስምዓልና ኣቦና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ኣብ ዘዘለኹሞ ኩርናዓት ዓለም ኮንኩም ብጥብኣትን ብኣንቃዕድዎን ትከታተልዎ ዘለኹም፣ ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ናይ ዓርቢ ጉባኤና ማለት መጽናዕቲ መጽሓፍ ቅዱስ ኣብ ግብረ ሃዋርያት ምዕራፍ 15 ኢና ርኢና። እዚ ምዕራፍ እዚ ሰለስተ ዓበይቲ ኣርእስታት ከፋፊልና ርኢና። እቲ ቀዳማይ ጉባኤ ኢየሩሳሌም ዝብል እዩ። እዚ ጉባኤ ኢየሩሳሌም እዚ ናይቶም ኩሎም ጉባኤታት ማለት ጉባኤ ኒቅያ፣ ጉባኤ ኤፌሶን፣ ጉባኤ ቁስጥንጥንያ፣ ጉባኤ ኤፌሶን፣ ናይቶም ኩሎም ጉባኤታት በኹሪ ዝኾነ፣ እቲ ጸገም ከመይ ኢሉ ከም ዘጋጠመ፣ ኣቦታትና ሃዋርያት ኣርድእቲ ከመይ ገሮም ነቲ ጉዳይ ከም ዝሓዝዎ፣ ናብ ሃዋርያት ከመይ ገሮም ከም ዘመሓላለፍዎ፣ እንደገና ጴጥሮስን ዮሃንስን እውን ናብኣቶም ከም ዝመለስዎ፣ ጾሙን ጸሎትን ሓዙ ኢሎም ኣብ መጨረሻ ነቲ ዝሃብዎ ውሳኔ ኸኣ ንዓናን ንመንፈስ ቅዱስን ተራእዩና እዩ ኢሎም እቲ ክኸውን ዘለዎ ክግበር ዘለዎ ክግበር ኣዚዞም፣ እቲ ንምዕግርጋር ንህውከት ኢሉ ዝመጸ ኸኣ ክተርፍ ከም ዘለዎ ብወግዒ ብደብዳቤ ዝወሰንዎ ናይ ኣቦታትና ሃዋርያት ጉባኤ፣ ናይ ኣቦታትና ሃዋርያት ውሳኔ ዝተወሰነሉ ቀዳማይ ጉባኤ ሃዋርያት ጉባኤ ኢየሩሳሌም ተባሂሉ ዝፍለጥ ካብ 1 ክሳብ 21 ርኢና። ውጽኢት ናይዚ ጉባኤ እዚ ኸኣ ካብ 22 ክሳብ 35 ካብ ሃዋርያት ዝተጻሕፈት መልእኽቲ ኢሉ ሒዙ ኣሎ። ካብ 36 ክሳብ 41 ጳውሎስን በርናባስን ከም ዝተፈላለዩ ዝብል ኣርእስቲ እዩ። እዚ ምፍልላይ እዚ ኸኣ ብምኽንያት ዮሃንስ ማርቆስ፣ ተራሕራይ ማርቆስ ወንጌላዊ ዝኾነ እሱ ከም ዝነበረ እቲ ምኽንያት፣ እቲ መፈላለይኦም ከኣኒ ንምንታይ ምኽንያት ከም ዝነበረ፣ ዘጉደለ ሰብ ክግናሕ ክግሰጽ ከም ዘለዎ፣ እቲ ሓደ፣ እቲ ካልእ ከኣ ኣብ ተግሳጽ ዘሎ ሰብ ክሕብሓብ ክሕቆፍ ከም ዘለዎ፣ ካብ ክልቲኦም ጸጋ መንፈስ ቅዱስ ማለት ሓደ ክገንሕ ከሎ እቲ ሓደ ከኣ ክድብስ፣ ኣቦ ክቐጽዕ ከሎ ኣደ ክትድብስ፣ ኣደ ክትቀጽዕ ከላ ከኣ ኣዴኹም ኣደ ዝቐጽዐት ነዚ ምኽንያት እዚ ኢሉ ኣቦ ክድብስ ከም ዘለዎ ካብ ኣቦታትና ሃዋርያት፣ ማለት ተፈላለዮም ክብል ከሎስ ንምንታይ ዕላማ ከም ዝነበረ ኣብ ዝሓለፈ ግዜና ርኢና። ሎሚ ከም ፈቓድ እግዚኣብሔር ንሪኦ ግብረ ሃዋርያት ምዕራፍ 16። እዚ ምዕራፍ እዚ እውን ሰለስተ ኣርእስቲ ኣለዎ። ካብ 1 ክሳብ 5 ጢሞቴዎስ ምስ ጳውሎስን ሲላስን ከም ዝኸደ ዝብል ቀዳማይ ክኸውን ከሎ፣ ካብ 6 ክሳብ 10 ጳውሎስ ናብ መቄዶንያ ከም ዝተጸውዐ ይብል። እንደገና ካብ 11 ክሳብ 15 ልድያ ብክርስቶስ ከም ዝኣመነት ኢሉ፣ ካብ 16 ክሳብ 20 ጳውሎስን ሲላስን ከም ዝተኣስሩ ኢሉ፣ ይቕሬታ፣ ኣርባዕተ ንኡሳት ኣርእስቲ ሒዙ ኣሎ። ስለዚ ከተንብቡ ዝጥዕመኩም ዝጥዕመክን እንተሎ ክትሕብራኒ ወይ ክትሕብሩኒ። መኣዛ ኣለኹ ኣቦና። ሕራይ መኣዛ ቅዱሳን ሓብትና፣ ካብ 1 ክሳብ 5 ጢሞቴዎስ ምስ ጳውሎስን ሲላስን ከም ዝኸደ ዝብል ከተንብብልና ኢኺ። ሕራይ። ግብረ ሃዋርያት ሓቀይ? ግብረ ሃዋርያት 16? ግብረ ሃዋርያት 16 ወ። ሕራይ ካልኦት? ኣነም ኣለኹ ኣቦና። ሕራይ ኣዴና ኣይነ ኣለም፣ ካብ ቁጽሪ 6 ክሳብ 10 ጳውሎስ ናብ መቄዶንያ ከም ዝተጸውዐ ዝብል ከተንብባልና ኢኽን። ሕራይ ካልኦት? ኤልሳቤጥ ከ ኣለኹ። ኣዴና ሓብትና ኤልሳቤጥ፣ 11 ክሳብ 15 ልድያ ብክርስቶስ ከም ዝኣመነት ዝብል ከተንብብልና ኢኺ። ሕራይ። ሕራይ ካልእ? ሓንቲ ኣርእስቲ ተሪፋሃና ኣላ። ነዋሕ እንተዘይኮይና ኣነ ዶ ክፍትና መምህር? ነዋሕ ኣዴና፣ እታ ዝነውሐት እያ። ኦይ እምበኣር ደሓን። እወ። እታ ኣነ ከንብባ ክእል እየ፣ ምትርጓም ግን ክትሕግዙኒ ኢኹም። ክሕግዘኪ እየ፣ ክሕግዘኪ እየ ትርሓስ ሓብትና። ሕራይ። ሕራይ፣ ከም ፍቓድ እግዚኣብሔር፣ ሕራይ እምበኣር መኣዛ ቅዱሳን። ኣነ እውን ከንብባ ክእል እየ ኣቦይ መርጌታ። ሕራይ፣ ደሓን ሓብትና ትርሓስ ከንብባ ኣላ። ሕራይ፣ መኣዛ ቅዱሳን። ሕራይ፣ ኣቤት፣ ሕራይ፣ እግዚኣብሔር ይመስገን። ኦኬ፣ ግብረ ሃዋርያት ምዕራፍ 16 ካብ 1 ስጋዕ 5። ናብ ደርቤን ናብ ልስጠሬን ድማ መጸ። እንሆ ኸኣ ጢሞቴዎስ ዝበሃል ወዱ መዝሙር ወዲ ሓንቲ ኣማኒት ኣይሁዳዊት ሰበይቲ፣ ኣቦኡ ግና ጽርኣዊ ኣብኡ ነበረ። ንእኡ እቶም ኣብ ልስጠርያን ኣብ ኢቆንዮምን ዘለዉ ኣሕዋት ጽቡቕ መስኪርሎም ነበሩ። ሽዕኡ ጳውሎስ ምስኡ ክወስዶ ፈተወ። ኣቦኡ ጽርኣዊ ምዃኑ ኵላቶም ይፈልጡ ነበሩ እሞ፣ ስለ እቶም ኣብተን ዓድታትን እቲኣተን ዘለዉ ኣይሁድ ከኣ ወሲዱ ገዘሮ። ኣብ ዘዝኣተዎ ኸተማ ኸኣ እቲ ሃዋርያትን ሽማግለታትን ኣብ የሩሳሌም ዝሓገጉሎም ሕግጋት ክህልዉ ኣዘዝዎም። ስለዚ እተን ማሕበር በዚ ከምዚ ብእምነት ይጸንዓ፣ ቁጽረን ድማ ኣብ ጸጽባሕ ይውስኽ ነበረ። ክብሪ ንኣምላኽ ይኹን። ኣሜን፣ ኣሜን። ቃለ ህይወት የስምዓልና። ሕራይ ኣዴና ኣይነ ኣለም። ሕራይ። ኣብ እስያ ነቲ ቃል ከይነግሩ መንፈስ ቅዱስ ምስ ከልከሎም፣ ብሃገር ፍሪግያን ገላትያን ሓለፉ። ኣብ ሚስያ ምስ በጽሑ ናብ ቢታንያ ክኸዱ ፈተኑ። መንፈስ የሱስ ግና ኣይፈቐደሎምን። ሚስያ ምስ ሓለፉ ኸኣ ናብ ጥሮያስ ወረዱ። ንጳውሎስ ከኣ ብለይቲ ራእይ ተራእዮ። በዓል መቄዶንያ ሰብኣይ ከኣ ደው ኢሉ ኣብ መቄዶንያ ሕለፍ እሞ ርድኣና እናበለ ይልምኖ ነበረ። ንሱ ራእይ ምስ ረኣየ ወንጌል ክንሰብከሎም ኣምላኽ ከም ዝጸውዓና ተረዲኡና ብኡብኡ ናብኡ መቄዶንያ ክንከይድ ደለና። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ኤልሳቤጥ ሓብትና። ሽዑ ካብ ጢሮኣስ ብመርከብ ምስ ከድና ትኽ ኢልና ናብ ሳሞትራቄ ኣቕናዕና። ንጽብሒቱ ከኣ ናብ ኒያጶሊስ ከድና። ካብኡ ድማ ናብ ፊልጲ፣ ንሳ ኣብታ ክፍሊ ሃገር መቄዶንያ ቀዳመይቲ ከተማን ሓዳስ ግዝኣት ሮሜን እያ። ኣብታ ከተማ እቲኣ ሓያሎ መዓልቲ ቀነና። ብመዓልቲ ሰንበት ከኣ ካብ ዓንቀጽ እታ ከተማ ወጺእና ኣብ ጥቓ እቲ ጸሎት ዝግበሮ ዝነበረ ሩባ ተቐሚጥና ነተን እኩባት ኣንስቲ ተዛረብናየን። ልድያ እትበሃል ንኣምላኽ እትፈርህ ሰበይቲ በዓልቲ ከተማ ትያትራ ሸያጢት ቀይሕ ሓሪ ጽን ትብለና ነበረት። ናብቲ ጳውሎስ ዝብሎ ዝነበረ ከተድህብ ከኣ እግዚኣብሔር ልባ ከፈተላ። ንሳ ምስ ስድራ ቤታ ምስ ተጠመቐት ከኣ ከም ኣማኒት ጎይታ ርኢኹምኒ እንተኾይንኩምሲ ናብ ቤተይ ኣቲኹም ተቐመጡ ኢላ ለመነትና፣ ግዲ እውን በለትና። ቃለ ህይወት። ኮነ ድማ ቃለ ህይወት የስምዓልና፣ ቃለ ህይወት የስምዓልና። ኤልሳቤጥ ሓብትና፣ ሕራይ ትርሓስ ሓብትና። ኮነ ድማ ናብቲ ጸሎት ዝግበሮ ክንከይድ ከለና መንፈስ ጥንቆላ ዘለዋ ንጎይተታ ኸዓ በቲ ምጥንቋላ ብዙሕ እተርብሖም ዝነበረት ግዝእቲ ተጓነፈትና። ንሳ ኸዓ እዞም ሰባት እዚኣቶም ባሮት ልዑል ኣምላኽ እዮም፣ መገዲ ምድሓን ከዓ ይምህርኹም ኣለዉ ኢላ እናጨደረት ኣሰኣሰር ጳውሎስን ኣሰኣሰርና ሰዓበት። ከምዚ እናበለት ከዓ ብዙሕ መዓልቲ ገበረት። ጳውሎስ ድማ ጉህዩ ግልጽ ኢሉ ነቲ መንፈስ ካብኣ ክትወፅእ ብስም ኢየሱስ ይእዝዘካ ኣለኹ በሎ። በታ ግዜ እቲኣ እውን ወፀ። ጎይተታ ድማ ተስፋ ረብሕኦም ከም ዘባተኸ ምስ ረኣዩ ንጳውሎስን ሲላስን ሓዝዎም። ናብቶም ሹማት ከዓ ናብ ዕዳጋ ሰሓብዎም እሞ እዞም ሰባት እዚኣቶም ኣይሁድን እዮም፣ ንኸተማና ከዓ የናዕብዋ ኣለዉ። ንሕና ሮማውያን ክንቅበሎን ክንገብሮን ዘይተፈቕደልና ስርዓት እውን ይሰብኩ ኣለዉ ኢሎም ናብቶም ሓላቑ ኣምፅእዎም። እቲ እኩብ ህዝቢ ከዓ ተላዕሎም። እቶም ሓላቑ ድማ ክዳውንቶም ገፊፎም ብሽመል ክዘብጥዎም ኣዘዙ። ብዙሕ ምስ ዘበጥዎም ከዓ ናብ ቤት ማእሰርቲ ኣእተውዎም። ነቲ ሓላዊ እሱራት ድማ ኣጽኒዑ ክሕልዎም ኣዘዝዎ። ንሱ እዚ ትእዛዝ እዚ ምስ ተቐበለ ከዓ ናብቲ ውሽጢ ቤት ማእሰርቲ ኣእትዎም። ኣእጋሮም ከዓ ኣብ ጉንዲ ኣጽኒዑ ኣሰረ። ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናለመኑ ብዜማ የመስግኑ ነበሩ። እቶም እሱራት ከዓ ይሰምዕዎም ነበሩ። ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወፅ ብርቱዕ ምንድቕዳቕ ምድሪ ኮነ። ብኡ ብኡ ከዓ ኩሉ እቲ ማዕጾ ተኸፍተ፣ ናይ ኩላቶም መቃውሕ እውን ተፈትሐ። እቲ ሓላው እሱራት ምስ ተበራበረ ከዓ ማዕጾ እታ ቤት ማእሰርቲ ተኸፊቱ ረኣየ። እቶም እሱራት ዝመለቑ መሲልዎ ድማ ሰይፊ መሊሑ ርእሱ ክቐትል ደለየ። ጳውሎስ ግና ኩላትና ኣብ ዘለና እሞ ኣብ ርእስኻ እከይ ኣይትግበር እናበለ ዓው ኢሉ ጨደረ። ንሱ ድማ መብራህቲ ይሃቡኒ ኢሉ እናጎየየ ኣተወ። ራዕራዕ እናበለ እውን ንጳውሎስን ንሲላስን ሰገደሎም። ናብ ግዳም ኣውፂኡ ከዓ ጎይተተይ ምእንቲ ክድሕንሲ እንታይ ክገብር ይግብኣኒ በሎም። ንሳቶም ከዓ ብጎይታና ኢየሱስ ክርስቶስ እመን እሞ ንስኻን ቤትካን ክትድሕኑ ኢኹም በልዎ። ንዕኡን ኣብ ቤቱ ንዘለውን ኩላቶምን ከም ቃል እግዚኣብሔር ነገርዎም። በታ ሰዓት እቲኣ ብለይቲ ወሲዱ ኣቁሳሎም ሓፂቡ ሽዑ ንሱ ምስ ኩሎም ስድራ ቤቱ ተጠምቀ። ናብ ቤቱ ኣደይቡ ድማ መኣዲ ቀረበሎም። ብኣምላኽ ስለ ዝኣመኑ እውን ምስ ኩላቶም ስድራ ቤቱ ተሓጐሰ። ምድሪ ምስ ወግሐ ግና እቶም ሓላቑ ነቶም ሰባት ፈቲሕካ ስደዶም ኢሎም ገላው ለኣኹሉ። እቲ ሓላው እሱራት ድማ እቶም ሓላቑ ክትፍትሑ ልኢኾም ኣለዉ፣ ሕጂ ኸዓ ውፁ፣ ብሰላም እውን ኪዱ ኢሉ ንጳውሎስ እዚ ቃል እዚ ነገሮ። ጳውሎስ ግና ንሕና ሮማውያን ክንስና ብዘይ ፍርዲ ብግህዶ ዘቢጦም ናብ ቤት ማእሰርቲ እተውና፣ ሕጂ ድማ ብሕቡእ ዶ ክሰዱና? ባዕላቶም ደኣ መጺኦም የውፅኡና እምበር እዚ ስከቶ ዘይከውን እዩ በሎም። እቶም ግላው ኸዓ እዚ ነገር እዚ ነቶም ሓላቑ ነገርዎም። ንሳቶም ድማ ሮማውያን ምዃኖም ምስ ሰምዑ ፈርሁ። መጺኦም ከዓ ኣቀባጢሮም ኣውፅእዎም፣ ካብታ ከተማ ከግልሱ እውን ለመንዎም። ሽዑ ካብ ቤት ማእሰርቲ ወፂኦም ናብ ቤት ልድያ ኣተዉ። ነቶም ኣሕዋት ምስ ረኣይዎም ከዓ መዓድዎም ካብኡ እውን ሓለፉ። ቃለ ህይወት፣ ቃለ ህይወት የስምዓልና ትርሓስ ሓብትና። ሕራይ፣ መኣዛ ቅዱሳን ናብታ ቀዳመይቲ ርእስቲ ክንምለስ ኢና። ንባባ ሰሚዕናዮ ኣለና ኩላህና። ሕራይ፣ ክብሪ ንኣምላኽ ይኹን። ኣብዛ ካብ 1 ስጋዕ 5 ሲ፣ ሓደ፣ ኦኬ፣ ሶሪ፣ ናብ ደርባን ናብ ስዳን ድማ መጸና። እወ፣ ካብ ጢሞቴዎስ ዝበሃል ሓደ ወዲ መዛሙርቶም ሲ ወዲ ሓንቲ ኣማኒት ከም ዝነበረ እሞ፣ ወለዱ ከዓ ካብ ክልተ፣ ካብ ኣቦኡ ግና ካብ ጽርኣዊ ነበረ፣ ካብ ጽርኣዊ ነበረ እሞ፣ ግን ብሰብ ዝተመስከረሉ እሙን ኮይኑ፣ ኣሕዋቱ፣ ማለት ጽቡቕ ምስክርነት ዝነበሮ ኣዲኡ ከዓ ኣማኒት ከም ዝነበረት፣ ወዲ ሓንቲ ኣማኒት ኮይኑ ብግርዝና ጽቡቕ ኣለኺ፣ ጽቡቕ ኣለኺ። እወ፣ እያ፣ ንእሽተይ እያ ተረዲኣትኒ። ወዲ ኣማኒት ከም ዝነበረ እሞ ካብ ክልተ ወለዲ ከም ዝተወለደ ከዓ ግን ብሰብ ከዓ ምስኩር ከም ዝነበረ። ሕጂ ምስክርናሲ ናይ ኣምላኽን ናይ እግዚኣብሔር ናይ ሰብን ምስክርነት ከም ዘድልየና እሞ ብድሕሪኡ ከዓ ኣብ ናይ ግዝረት ከም ዝወሰድዎ። እግዚኣብሔር ይመስገን። ቃለ ህይወት የስምዓልና መኣዛ ቅዱሳን። ኣሜን። ልክዕ እቲ ኣብ ልስጥራን ኣብ ኢቆንዮምን ዘለዉ ኣሕዋት ጽቡቕ መስኪሮምሉ ነበሩ ኢሉ። ምክንያቱ ነቲ ጽቡቕ ግብርኹም ሪኦም ነቲ ኣብ ሰማይ ዝነብር ከም ኣቦኹም ከመስግንዎ። ኣብ ዝሓበ ዓበ ነጥቢ እምነት ብክርስቶስ እምበር ግዝረት ኣይጠቅም ዘይምዝግራዝን ኣይጎድእን እዩ ዝብል ዝነበረ ሃዋርያ ቅዱስ ጳውሎስ ኣብዚ ግን ሓደ ነገር ክገብር ንሪኦ ማለት። ስለዚ እንታይ እዩ ዝገብር ዘሎ? እቲ ወሲዱ ገዘሮ ማለት። ዝገዝሮ ዘሎ እንታይ እዩ? ጎይታናን መድሓኒናን የሱስ ክርስቶስ ለዋሃት ከም ርግቢ ጥበበኛታት ከም ተመን ኩኑ ከም ዝብለና ምኽንያት ገይሮም ጽርኣዊ ወይ ከዓ ዘይኣማኒ ሰብ ናብ ቤተ ክርስቲያን ሒዙ ኣትዩ ኢሎም እቶም ኣይሁድ ዕግርግር ክገብርሉ ስለ ዝኽእሉ እቲ እግዚኣብሔር ዝገለጸሉ መገዲ ንጽድቂ ክኸውን ኢሉ ዘይኮነስ ነቲ ዕዮ እግዚኣብሔር ኣፍ ደገ ክኸፍት ኢሉ ከም ዝገዘሮ እዩ እቲ ታሪኽ ዝነግር ማለት እዩ። ስለዚ እቲ ዕግርግር ዝነበረ ንዕኡ ምስ ገዘሮ እሳቶም ከዓ ሕግና ተተግቢሩልና ኢሎም እቲ ዕግርግር ከም ዘቋረጽዎ፣ በዚ ምኽንያት ከዓ እቲ ካብ ሃዋርያት ዝተላእኸ ሕጋጋት፣ እቲ ሃዋርያት ዝሓገግዎ ሕጋጋት ኣብቶም ህዝቢ ከም ዝሰበኽዎ ነዛ መልእኽቲ እዚኣ ከመሓላልፍ። ስለዚ ውፅኢት ናይታ ቀዳመይቲ እተን ማሕበራት በዚ ከምዚ ብእምነት ይጸንዓ፣ ቁጽረን ድማ ኣብ ጸጽባሕ ይውሰኽ ነበር። ንጢሞቴዎስ ምግዛሩ ኣዲኡ ሎኢስ ዓባዩ ሎቅያ ትበሃል ከመይ ናይ እምነት ሰባት ከም ዝነበራ ጢሞቴዎስ ኣብ መልእኽታቱ ገሊጽዎ ኣሎ። እቲ ንሕና ንጥቀመሉ ግን ሓጢኣት ክሳብ ዘይኮነ፣ ሓጢኣት እንተ ደኣ ኮይኑ ኣብ ቅድሚ እግዚኣብሔር ብሓጢኣት ዝሕትት እንተ ደኣ ኮይኑ ሰባት ከይዕንቀፉ፣ ሰባት ክርድኡ፣ ሰባት ክጥቀሙ ኢልና ክንገብሮ የብልናን። ግን እንተገበርናዮ ሓጢኣት ዘይብሉ ንኣገልግሎት ከዓ ዝሕግዝ እንተ ደኣ ኮይኑ ከምዚ ጳውሎስ ዝወሰዶ ስጉምቲ ብዙሕ ግዜ ጳውሎስ ምኽንያቱ ግዝረት ብጥምቀት ተተኪ እዩ። ኣብዚ ግን እቶም ኣይሁድ በዚ ኣብ መገዲ ጥራይ እዩ ንዕዮ ወንጌል ከመሓላልፋ ዝኽእል። ስለዚ ነዚ ጥበብ እዚ ነዚ ምስትውዓል እዚ ተጠቒሙ ነቲ ሃዋርያት ዝሓገግዎ ሕጊ ብግቡእ ከም ዝመሃሮን ከም ዘስፍሖን በዚ ምኽንያት ከዓ ኣብተን ማሕበራት ብእምነን ይጸንዓ፣ ኣብ መዓልቲ መዓልቲ ከዓ ቁጽረን ይውሰኻ ከም ዝነበራ እዩ። ቃለ ህይወት የስምዓልና። መኣዛ ቅዱሳን ሓብትና፣ ሓራይ ኣዴና ኣይነ ኣለም። ኣብዛ ኣሜን። ወንጌል ሻድሸይቲ ሲ ኣብ ኤስያ ነቲ ቃል ክነግሩ መንፈስ ቅዱስ ምስ ከልከሎም ሲ ብሃገር ፍርያ ገላትያ ሓለፍና ይብለና ኣሎ። ኣብ ምስያ ምስ በፅሑ ናብ ቢታንያ ክኸዱ ፈተኑ፣ መንፈስ ቅዱስ ግን ኣይፈቐደሎምን። ምስያ ምስ ሓለፉ ከዓ ናብ ጠሮስ ወረዱ። ጳውሎስ ካብ ብለይቲ ራእይ ተራእዮ እሞ በዓል መቄዶንያ ሰብኣይ ከዓ ደው ኢሉ ናብ መቄዶንያ ሕለፉ እሞ ርድኡና እናበለ ይልምኖ ነበረ ይብለና ኣሎ። እዚ ንሱ ራእይ ምስ ረኣየ ወንጌል ክንሰብኽ ኣምላኽ ከም ዝፈቐደሎም ፈሊጦም ናብኡ ናብ መቄዶንያ ክኸዱ ደለዩ ይብለና። ናይ ኣምላኽ ቃል ኣብቲ ክስበኸሉ ዘይግብኦ ቦታ ኣብኡ ከይዶም ክነግሩ ከም ዘይብሎም ኣምላኽ ብሕልምን ብራእይን ኣርእይዎም። ካብኡ ከይዶም ከዓኒ በቲ ሕልሚ ናይቲ ራእይ ምስ ረኣየ ከዓኒ ከይዶም ክምህሩ ክሰብኩ ከም ዘለዎም ከዓ ብኡ ተረዲእዎም ኣምላኽና ክንምህር ፈቒዱልና ኢሎም ከይዶም ናብኡ ከይድና ክንከይድ ኣለና ይብል ኣሎ። ክብሪ ንኣምላኽ ይኹን። ኣሜን፣ ኣሜን፣ ኣሜን። ኣዴና ኣይነ ኣለም ቃለ ህይወት የስምዓልና። ኣብዛ ካልኣይ ኣርእስቲ እንታይ ኢና ካብዚ ንምሃር? ከምዚ ኣዴና ኣይነ ኣለም ክገልጻልና ዝጸንሓ ኣቦታትና ሃዋርያት ብመሪሕነት መንፈስ ቅዱስ እንተዘይኮይኑ ካብ ባዕሎም ተበጊሶም ኣብዚ ክንውዕል ኣብዚ ክንሓድር ዝብል ሓሳብ ኣይነበሮምን። ኩሉ ግዜ ብመሪሕነት መንፈስ ቅዱስ። እቲ መሪሕነት መንፈስ ቅዱስ ከዓ እንታይ ክገብሩ ብጸሎት ምስ ሓተቱ መልሲ ናይ ጸሎቶም እዩ ዝወሃብ ነይሩ እዩ። ስለዚ ኩሉ እትገብርዎ ከም ፍቓድ ኣምላኽ ግበርዎ፣ ከም ቃል እግዚኣብሔር ግበርዎ ስለ ዝበለና ንሳቶም መጀመርያ ዝኸድዎ ናብ እስያ እዩ ዝነበረ ማለት እዩ። ኣብ እስያ ነቲ ቃል ከይነግሩ መንፈስ ቅዱስ ምስ ከልከሎም እዩ። ንሳቶም መዲቦሞ ዝነበሩ ኣብ እስያ ወንጌል ክሰብኩ፣ ፍቓድ ኣምላኽ ግን ከምኡ ኣይነበረን። ስለዚ ኣብ ኩሉ ኣገልግሎትና ንሕና ንደልዮ፣ ንሕና ኣብ ንደልዮ ቦታ፣ ንሕና ኣብ ንደልዮ ግዜ፣ ንሕና ኣብ ዝደለናዮ ሕብረተሰብ ዘይኮነስ እግዚኣብሔር ብዝፈቐዶ ግዜ፣ እግዚኣብሔር ኣብ ዝፈቐዶ ቦታ፣ እግዚኣብሔር ናብ ዝፈቐዶም ህዝብታት ክኸውን እንተደኣ ኮይኑ ኩሉ ግዜ ብፍቓድ መንፈስ ቅዱስ፣ ብመሪሕነት መንፈስ ቅዱስ ዝተመርሐ ኣገልግሎት ክኸውን። እቲ መሪሕነት ብመንፈስ ቅዱስ ክምራሕ እንተኮይኑ ከዓ ብጸሎት ብዛዕባ እቲ ኣገልግሎትና፣ ብዛዕባ እቲ ክንገብሮ ዘለና ብጸሎት ናብ ኣምላኽ ከነማዕቕቦ። ስለዚ ነቲ ኩሉ ብዙሓት ሃገራት እዮም ሓሊፎም፣ ፍርግያ፣ ገላትያ፣ ቢታንያ፣ ሚስያ። ነዚ ኩሉ ምስ ሓለፉ ግን ሓደ ጥሮኣስ ምስ ሓለፉ ሓደ ራእይ እዩ ዝርኢ ጳውሎስ። እቲ ዝረኣዮ ራእይ እንታይ እዩ? በዓል መቄዶንያ ሰብኣይ ደው ኢሉ ናብ መቄዶንያ ሕለፉ እሞ ርዳኡና እናበለ ይልምን ከም ዝነበረ እዚ ብራእይ ዝርእዮ ዘሎ እዩ። ነዚ ብራእይ ዝርእዮ ካብ እግዚኣብሔር ድዩ ኣይኮነን፣ ካብ መንፈስ ቅዱስ ድዩ ኣይኮነን፣ ብጸሎት ምስ ሓተቱ ግን ካብ መንፈስ ቅዱስ ከም ዝኾነ ተረዲኦም ኣብ መቄዶንያ ወንጌል ከም ዝሰበኹ፣ ኣብ መቄዶንያ ከም ዝኣገልገሉ። ስለዚ እታ ቃል ጳውሎስ ናብ መቄዶንያ ከም ዝተጸውዐ ኢላ ኣርእስቲ ሂባቶም። ስለ ቃላቱ እግዚኣብሔር ዝተመስገነ ይኹን። ኣዴና ዓይነ ዓለም ቃለ ህይወት የስምዓልና። ሕራይ ኤልሳቤጥ ሓብትና። እሺ፣ ብመቐጸልታ ሽዑኡ ካብ ጢሮኣዳ ናብ መቄዶንያ ክኸዱ፣ ካብ ጢሮኣዳ ብመርከብ ናብ ሲሞጥራ፣ ካብኡ ንጽብሒቱ ናብ ናጴ፣ ካብኡ ከዓ ናብ መቄዶንያ ከይዶም። ኣብ መቄዶንያ ድማ ናብ ፊልጵስዩስ ትበሃል ከተማ ኣተዉ። እዛ ከተማ እዚኣ ናይ ሮማውያን ከተማ እያ ዝነበረት። ኣብኡ ከዓ ቀነዩ። ድሓር ኣብቲ ብመዓልቲ ሰንበት ከዓ ኣብ ቀፅሪ እታ ከተማ፣ ካብቲ ቀፅሪ ናይታ ከተማ ወፂኦም ኣብቲ ጸሎት ይግበረሉ ዝበልዎ ቦታ ብዝሒ ሰባት ክረኽቡ ስለ ዝደለዩ ኣብኡ ከይዶም ከዓ ወንጌል ዝሰብኹ። ኣብኡ ብዙሓት ኣንስቲ ተኣኪበን ረኸብዎን እሞ ኣብኡ ሰበኹለን ወንጌል። ሓንቲ ካብኣተን ከዓ ሊድያ ተባህለት በዓልቲ ትያትራ፣ ቀይሕ ሓሪ እትሸይጥ፣ በቃ ጽን ኢላ ትሰምዕ ነበረት። ናብቲ ጳውሎስ ዝብሎ ዝነበረስ በቃ ብምስትብሃልን ብመንቅዕዳውን ይብሉ። ኣቦና መሪጌታ ብኣንቃዕድዎ በቃ ብባህጊ ኣብኡ እናሰምዐት ከላ ልባ ተኸፈተላ እሞኒ ሽዑኡ ክትርድኦ ኩሉ ቀሊሉላ ፈኺሱላ መንፈስ ቅዱስ ስለ ዝገለጸላ ንርእሲኣ ኣሚና ንስድራ ቤታ ኣሚና፣ ፍቓደኛታት ትኾንኩም ኣብ ቤተይ እንዶ እተው ኢላ ከማን ከም ጋሻ ተቐቢላቶም ማለት እዩ። እዚ ሕጅስ ነቲ ዝስዕብ ምዕራፍ ዝስዕብ ንባብ ምስ ኣንበብካስ እግዚኣብሔር ስጋዕ ክንደይ ከም ዘዳልወሎም እቲ መንገድታት ብመንፈስ ቅዱስ ከመይ ገይሮም ይምርሑ ከም ዝነበሩ፣ ካብ እስሪ ቤት ወፂኦም እውን ናብ ቤት ናይ እዚኣ ሊድያ ትበሃል ከም ዝኣተዉ። ስለዚስ ናይ ብሓቂ ተልእኾ መንፈስ ቅዱስ ሓያል ስለ ዝነበረ ብዙሓት እናኣመኑ ብዙሓት ህዝበ ክርስቲያን እንዳበዝሑ ከይዶም ማለት እዩ። እሳቶም ከዓ ብትብዓት እንታይ ይፀንሐና ቅድሜና ዘይብሉ መንገዲ እናፅንዑ መንፈስ ቅዱስ እናሰምዑ መንገዲ እናፅንዑ ቦታ እናሓረዩ እናረኣዩ ብዙሓት ነፍሳት የድሕኑ ነይሮም። ተኣኽለኒ መስለኒ ስጋዕ ኣብዚ። ቃለ ህይወት የስማዓልና ኤልሳቤጥ ሓብትና። ጽቡቕ ጌራ ገሊጻታ ኤልሳቤጥ ሓብትና። ቃለ ህይወት የስማዓልና ብድጋሜ። እቲ ኣገልግሎት ናይ ኣቦታትና ሃዋርያት ብዘየቋርጽ ብመርከብ ብእግሪ በዚ ኩሉ እንዳሓለፉ ክኸዱ ከለዉ ሓደ እቲ ዝጥቀምሉ ዝነበሩ ኣገልግሎት ግን ንሕና ሎሚ ኣብ ቤተ ክርስቲያን ዘይመጻኹም፣ ኣብ ቤተ ክርስቲያን ዘይመጻኽን ኣብ ቤተ ክርስቲያን መጺኡ ክግልገል ኢና ንጽበ። እቲ ወንጌል ንምስፋሕ ዝጥቀምሉ ዝነበሩ ግን ኣብቲ ጸሎት ዝግበረሉ ዝነበረ ሩባ ተቐሚጥና ነበርና ኢሉ ማለት እዩ። ካልኦት ጸሎት ዝገብርሉ ሩባ፣ እተን ኣንስቲ ግን ማይ ክቐድሓ እየን ናብኡ ዝመጻ እዩ። ስለዚ ነተን ማይ ዝቐድሓ ኣብቲ ገምገም ማይ ዝቕድሑ ኮይኖም እዮም እቲ ወንጌል ዘንብቡለን ማለት እዩ። ምኽንያቱ እቲ ሰምዕ እዝኒ ዘላቶ ይስማዕ እዩ እቲ ጽሑፍ። ስለዚ ካብተን ኩለን ኣንስቲ ንልድያ እግዚኣብሔር ልባ ከፈተላ እዩ። ሕጂ እቲ ሕዱር ጸጋ ዝብልዎ ኣቦታትና እግዚኣብሔር የዳሉ ድዩ? ነተን ካልኦት ኣንስቲ እንታይ ኮይኑ ልበን ዘይከፈተለን? ንዓ ንምንታይ ከፊትላ? ዝብል ካብተን ቀንዲ ምኽንያት ናይ ነዚ ዝተገልጸላ እንታይ ኢልዋ ኣሎ? ንኣምላኽ ትፈርህ ሰበይቲ እዩ። ቅድሚ እዚ መልእኽቲ እዚ ምብጽሑ እንታይ ነይርዋ? ፍርሓት ኣምላኽ ነይርዋ። ካልእ ሞያ ዘለዋ፣ ስራሕ ዘለዋ ሰብ ኩሉ ግዜ ስራሕ ክፈትሕ ከሎ እዩ ናብ የላቤለው ዘድህብ እዩ። ሸያጢት ቀይሕ ሃሪ ኣብ ስራሓ እምንቲ ከም ዝነበረት ካልእ ጽን ናይ ምባል ባህሪ። ምክንያቱ እምነት ካብ ምስማዕ እዩ። ምስማዕ ከዓ ካብ ቃል ኣምላኽ ከም ዝበሎ ነቲ ቃል ጽን ትብሎ ነበረት እዩ። በዚ ምኽንያት እምበኣረይ ናብቲ ጳውሎስ ዝብሎ ከተድህብ እግዚኣብሔር ልባ ከፈተላ፣ ምስ ኩሎም ስድራ ቤታ ከም ዝተጠምቀት፣ ኣብ መወዳእታ ግን ከም ኣማኒት ጎይታ ርኢኹምኒ እንተኾንኩም፣ ከም ኣማኒት ተቐቢልኩምኒ እንተኾንኩም ሲ ናብ ቤተይ እተው ኢላ ግዲ በለትና። ስለዚ እቲ ኣብቲ ሕብረተሰብና ዘሎ ጸጋ ጥምቀት ኣብ ዝወሰድሉ ገዛ መጺኹም ባርኹልና፣ ገዛ ምጹ ዝብል እቲ መሰረት ካብቲ ኣቦታትና ሃዋርያት ዝጸንሐ ነቶም ቤት ምእመናን ተስፋ ክኸውን በረኸት ክኸውን ምእንቲ ኣብ ቤታ ከም ዝኣተዉ። ምኽንያቱ ትሕቶኣ ከም ኣማኒት ጎይታ ርኢኹምኒ እንተኾንኩም፣ ከየእመኑ ከየጠመቑ ናብ ዝኾነ ቦታ ስለ ዘይኣትዉ ከም ኣማኒት ጎይታ ኣብ ቤታ እንተ ደኣ ኣሚጦምላስ ከም ኣማኒት ጎይታ ተቐቢሎማ ምዃኑ ሓደ ዓብይ ምልክት ከም ዝኾነ ትሪኣ ግዲ በለትና። እተው ጥራይ ዘይኮነስ ግዲ በለትና ኢሉ ናይ ልድያ ፍሉይ ዝኾነ ብዙሕ ግዜ ኣብ መዝሙርና እውን ቃልካ ክንገር ክሰምዕ ጎይታየ በጃኻ ልበይ ክፈቶ ልቢ ልድያ ከም ዝኸፈትካዮ ተባሂሉ ብኣብነት ን2000 ዓመት ክሳብ ሕጂ ክሳብ መወዳእታ ብእምነታ ብፍርሓት ኣምላኽ ንኣምላኽ ትፈርሕ ብምዃና ኣብ ሞያኣ ኣብ ስራሓ እውን በዓልቲ ሞያ ከም ዝነበረት ንዝበሃል ነገር ጽን ኢላ ተስተውዕሎን ትመምዮን ከም ዝነበረት ካብ ልድያ ከዓ ብዙሕ ነገር ኢና ንመሃር። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና። ኤልሳቤጥ ሓብትና። ሕራይ ሓብትና ትርሓስ። ሕራይ ንእሽተይ ክፍትን እየ ተምሃርክወን እሞ ሕልፍ ሕልፍ ኢለ ኣብ ቁፅሪ 17 እታ መንፈስ ጥንቆላ ዝሓደራስ እንታይ ኢላ? እዞም ሰባት እዚኣቶም ባሮት ልዑል ኣምላኽ እዮም፣ መንገዲ ምድሓን ከዓ ይምህርኹም ኣለዉ ኢላ። ስለዚ እግዚኣብሔር ሲ ነቲ መንገዲ ኣምላኽ ዝኸይድ ጥራይ ድይኮነስ ዝገልፀሉ ንዓኣ እውን ከም ዝገለፀላ ዋላ ሕማቕ መንፈስ ሓዲርዋ ከሎስ ኣምላኽ ምዃኑ ኣርእይዋ ወይ ናይ ኣምላኽ መንገዲ ሒዞም ናይ ኣምላኽ ምድሓን ከም መንገዲ ምድሓን ከም ዝምህሩ ዘለውስ ክርድኣ ክኢሉ ዋላ ሕማቕ መንፈስ ሓዲርዋ ከሎ። ስግር ኢልና ከዓ ኣብ ቁፅሪ 21 ከድና ከዓ እቶም ሮማውያን እቶም ናታ ሕልቑ ዝነበሩ ኣይተሓጎሱን። ግን እንታይ ይብልዋ? እንታይ ይብሉ? ንሕና ሮማውያን ክንቅበሎን ክንገብሮን ዘይተፈቐደልና ስርዓት ክንሰብኩ ኣለዉ ኢሎም ሲ ወንጅሎሞም። ግን እዚኣ ተረዳእትኒ ከዓ እቲ በዓል ቅዱስ ጳውሎስ ዝምህርዎ ዝነበሩ ናይ ሓቂ ትምህርቲ ክነሱ ንሳቶም ግን ነታ ናይ መንፈስ ጥንቆላ ዘለዋ ከም ሓቂ ምዃኑ ከርእዩ ፈቲኖም። ንዕኡ ነቲ ናይ መንገዲ ኣምላኽ ኣይንድግፎን ኢሎም ነቲ ሕማቕ መንፈስ ግን ከም ዝድግፍዎ እዮም ኣረዲኦም። ኣብ ዳሕራይ ድማ ካብ 26 ጀሚረ ድማ እቲ ማዕጾ ናይ ቤት ማእሰርቲ ከም ዝተኸፍተ ብብርቱዕ ምንቅጥቃጥ ምድሪ ግን ተኸፊቱ ከሎ ከዓ ቅዱስ ጳውሎስን ሲላስን ኣይሃደሙን። ንሳቶም ብምጽንሖም ኣብኡ ከዓ ናይ ኣምላኽ ናይ ብሓቂ ሰባት ምዃኑ ተረዲኡ ከዓ እቲ ሓላዊ መንገዲ ኣምላኽ ክስዕብ ከም ዝተማረኸ ልቡ ከም ዝተማረኸ ተረዲኡ ማለት እዩ። ቃለ ህይወት የስምዓልና። ኣሜን፣ ኣሜን። ጽቡቕ ዝኾነ ጽማቕ፣ ጽቡቕ ዝኾነ ሳመሪ እዩ። ትርሓስ ሓብትና ቃለ ህይወት የስምዓልና። ስለዚ ካብዚ ራብዓይ ኣርእስቲ ጳውሎስን ሲላስን ከም ዝተኣስሩ ኢሉ ኣርእስቲ ሂቡ። እታ ሓብትና ትርሓስ ንመጀመርያ ዝጀመረታ ዓባይ ከነስተባህለሉ፣ ዓባይ ዝኾነት ቃል፣ እታ ሰበይቲ እንታይ እያ ትብል ነይራ? እዞም ሰባት እዚኣቶም እንታይ እዮም? ባሮት ልዑል ኣምላኽ እዮም፣ መገዲ ምድሓን ከኣ ይምህሩኹም ኣለዉ። እዚ ዝዛረቦ ዘሎ እቲ ኣብ ውሽጢ ሓዲሩ ዘሎ መንፈስ ርኹስ እዩ። ስለምንታይ እዩ ዝዛረቦ ዘሎ ነዚ? ምኽንያቱ ብዙሕ ግዜ ኣብቲ ህዝብና ዘይ መጽሓፍ ቅዱስ እዮም ዘንብቡ፣ ዘይተኣምረ ማርያም እዮም ዘንብቡ። ስእሊ ናይ ማርያም ኣብ ገዝኦም ኣሎ፣ ናይ ቅዱስ ሚካኤል ስእሊ ኣብቲ ገዝኦም ርኢና። ብኩሎም እቶም ኣስማተኛታት ዝጥቀምሉ ውዲት እዩ ማለት። ልክዕ እቲ ቃል ቃል ሓቂ እዩ፣ ግን ካብ መን ወፅእ ኣሎ? ንምንታይ ዕላማ በሃል ኣሎ? ምኽንያቱ መናፍስቲ እንዳውፁ ስለ ዝመፁ ሃዋርያት፣ ሓደ ካብታ ሰበይቲ ንኸየውፅዎ ክሕባእ፣ ካልኣይ ከዓ ንሶም ብሳ ብትህቦ ምስክርነት እንድሕር ተቐቢሎማ፣ እዛ ሰበይቲ እዚኣ ኣብ ቅድሚ ሃዋርያት ልዑል ቦታ ረኺባ ተባሂሉ፣ ነቲ ብመገዳ ዝግበር ጥንቁልና ንምስፋሕ እቲ መንፈስ ርኹስ ዝመደቦ ውዲት እዩ ማለት እዩ። ጸሓፊ ሃዋርያ ቅዱስ ሉቃስ ኣሰኣሰርናን ኣሰኣሰር ጳውሎስን እናሰዓበት እናሰዓበት ብዙሕ መዓልቲ ኢሉ፣ ሓደ መዓልቲ እውን ኣይኮነን። ስለዚ እቲ ጳውሎስ ድማ ጉሂዩ ግልጽ ኢሉ ነቲ መንፈስ ካብኣ ክትወፅእ ብስም ኢየሱስ እዘካ ኣለኹ በሎ። በታ ግዜ እቲኣ እውን ወፀ እዩ። ስለዚ ብሩኻት ናይ እግዚኣብሔር ኣገልገልቲ፣ ናይ እግዚኣብሔር ክበሃል ከሎ ታራ ዘረባ እዩ ዝመስል፣ ግን እቲ ውዲት ናይ ሰይጣን፣ እቲ ድምፂ ናይ መን እዩ፣ ካብ መን ዝረባ ኣሎ፣ ምስትውዓል ዓብ ነገር እዩ። እዚ ምስትውዓል እዚ ከዓ ከምቲ ሃዋርያ ጳውሎስ ብመንፈስ ቅዱስ ዘለለዮ፣ ሕብረት ምስ መንፈስ ቅዱስ ዘለዎ ኣገልጋሊ ጥራይ ከለልዮ ዝኽእል። ስለዚ ብጣዕሚ ኣገዳሲ ኣርእስቲ እዩ ማለት እዩ። ስለዚ ካብኣ ምስ ወፀ ንሳ በይና እቲ ዝጥቀሙላ ዝነበሩ ናይ ጥንቁልና ጥቕሚ ክረኽብዎ ስለ ዘይክእሉ እንታይ እዮም ዝገብሩ? ሕጂ ናብ ሻራ እዮም ዝኸዱ። ጥቕምና ከምዚ ገይሩ በዛ ሰበይቲ እዚኣ ገርና ንረኽቦ ዝነበርና ተሪፉና ኢሎም ክሰምዖም ዝኽእል ሰብ ስለ ዘየለ፣ ከምዚ ሕጂ ሰብ ብዓሌት፣ ብሻራ፣ ብሃይማኖት፣ በውራጃ እናገበረ ነቲ ዝደልዮ ጥቕሚ፣ ነቲ ዝደልዮ ሓሳብ ክገልጽ ዝፈቱ እንታይ እዮም ዝብሎ ዘለዉ? ንሕና ሮማውያን ክንቅበሎን ክንገብሮን ዘይተፈቕደልና ስርዓት እውን ይሰብኩ ኣለዉ ኢሎም ናብቶም ሓለቑ ኣብፅእዎም። ስለዚ እንታይ እዮም እዚኣቶም? ኣይሁዳውያን ኮይኖም ከዓ ስርዓት ሮማውያን ከፍርሱ ዝመፁ እዮም። እታ ምኽንያት ግን ጥቕሞም ከም ዘባተኸ ምስ ረኣዩ እያ ትብል። ጥቕሞም ከም ዘባተኸ። ስለዚ እታ ክሲ ግን እቲ ሰብ ክቕበሎም፣ ነቲ ህዝቢ ኩሉ ግዜ እቶም ምርኩስ መንፈስ ዝጥቀመሎም ሰባት ኣብቲ ህዝቢ እዮም። ኣብቲ ህዝቢ ጌጋ ሓበሬታ ሂቦም ነቲ ዝደልይዎ መልእኽቲ ከመሓላልፉ ይደልዩ። ስለዚ ብዛዕባ ሕግን ስርዓትን ናይ ሮማን ኣይኮኑን ዘገድሶም ዘሎ፣ እቲ ብበታ መንፈስ ጥንቁልና ዝረኽብዎ ዝነበሩ ጠቕሚ ስለ ዘባተኸ፣ ስለ ዝቆረጾ፣ ሃዋርያ ቅዱስ ጳውሎስ ነታ ሰበይቲ ናጻ ስለ ዝበላ፣ ነቲ ርኹስ መንፈስ ከዓ ስለ ዝኣሰሮ፣ በዚ ምኽንያት እዩ እቲ ናዕቢ ዝለዓል ማለት እዩ። ሽዑ እቲ እኩብ ህዝቢ ተላዕሎም፣ እቶም ሓላቑ ድማ ክዳውንቶም ገፊፎም ብሽመል ክዘብጥዎም ኣዘዙ። ኣብዚ ከነስተውዕሎ ዘለና፣ ሕጊ ሮማውያን ኣፍሪሶም ክበሃል ከሎ፣ እቶም ሰብ ሕጊ እውን እንታይ እንታይ እዮም ኣፍሪሶም፣ መዓስ እዮም ኣፍሪሶም፣ ብኸመይ እዮም ኣፍሪሶም ኢሉ እቲ በዓል ሕጊ ክሓቶ ዝግብኦ፣ ነቲ ህዝቢ ስለ ዘነዓዓብዎ፣ ሆሆ ስለ ዝበልዎ፣ እዚ ህዝቢ ሽግር ከየምፃልና ጥራይ፣ እዚ ህዝቢ ዘሐጉስ ጥራይ ክንገብር ኣለና። እዚ መዓልታዊ ዝግበር እዩ ማለት እዩ። ከም ደቂ ኣምላኽ፣ ከም ደቂ ቤተ ክርስቲያን፣ ከም ኣመንቲ ከነስተውዕሎ። ኩሉ ግዜ ዕግርግር ዝፈቱ፣ ዕግርግር ዝፈቱ እቲ ካልእ መንፈስ እዩ ማለት እዩ። ብዙሕ ምስ ዘበጥዎም ከዓ ናብ ቤት ማእሰርቲ ኣእትዎም፣ እቲ ሓላው እስራ ድማ ኣጽኒዑ ክሕልዎም ኣዘዝዎ። ምኽንያቱ እዞም ሰባት እዚኣቶም ገበነኛታት እዮም፣ ከይመልቁኻ ተጠንቂቕካ ኢሉ ማለት እዩ። እቲ ናይ ኣቦታትና ሃዋርያት ጸጋ ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናመስገኑ ብዜማ የመስግኑ። እቶም እሱራት ከዓ ይሰምዕዎም ነበሩ። ሎሚ መዘመሪ መድረኽ ረኺብካ ኣብ መድረኽ ክትዝምር እንተዘይኮይኑ ኣብ ከምዚ ዝመሰለ ቦታ መዝሙር ይሕሰብ እዩ። ምክንያቱ ኢዶም እግሮም ብጉንዲ ተኣሲሮም ኣብ ዘለውሉ ግዜ እዮም። ስለዚ እዚ መዝሙር እዚ እውን ብዕላማ ኣምላኽ ንሳቶም ዝደለይዎ ወይ ስለ ዝተሓጎሱ ክዝምሩ ወልፊ ስለ ዝነበሮም ወይ ድልየት ዘይኮነ ብዕላማ ኣምላኽ በዚ መዝሙር እዚ ገይሩ መሰረት ቤት ማእሰርቲ ክነቓነቕ፣ ማዕጾ ክኽፈት፣ እቲ መቓውሕ ኩሉ ከም ሽምዓ ክመክኽ ዕላማ እግዚኣብሔር ስለ ዝነበረ ንሳቶም ጥራይ ዘይኮነ ኩሎም እቶም እሱራት እውን ይሰምዕዎም ነበሩ። እቲ በረኸት ከዓ ናታቶም ጥራይ ዘይኮነ ናይ ኩሎም መቓውሕ ከዓ ተኸፊቱ ተፈትሐ ይብል ማለት እዩ። እቲ ኣዝዩ ዘገርም ግን በዓል ጳውሎስ ሰብ ዕላማ እዮም። ዋላ እቶም ካልኦት እሱራት እውን ዋላ ሓደ በተግ ዝበለ ኣይነበረን እዩ። ስለዚ እቲ ሓለቓ ቤት ማእሰርቲ፣ ቤት ማእሰርቲ ኩሉ ጋህ ኢሉ ምስ ረኣዮ፣ እዞም ሰባት እዚኦም መሊቖም ኣለዉ፣ ፈሊጥካ ህዲንካዮም ተባሂሎም ክቐትሉኒ እዮም፣ ካብ ዝቐትሉኒ ባዕለይ ነብሰይ ክቐትል። ስለዚ እቶም ሃዋርያት ግን ከምቲ ፍቓድ ኣምላኽ ሓንቲ ነፍሲ እኳ ክትጠፍእ ፍቓድ ኣምላኽ ኣይኮነን ስለ ዝብል፣ እንድሕር ከይኣመነን ከይተጠምቀን ነብሱ ቀቲሉ ከዓ ኣንጻር ወንጌል ፍቓድ ናይቲ ክፉእ ስለ ዝኾነ ዓው ኢሉ ጨደረ እዩ ዝብሉ። ኩላህና ኣለና፣ ኣብ ነብስኻ ሕማቕ ኣይትግበር ከም ዝበሎ። እቲ ሓለቓ ግን ክኣምን እንተኾይኑ ዋላ ሓደ ከም ዘይመለቖ ከረጋግጽ ስለ ዘለዎ መብራህቲ ሃቡኒ ኢሉ ከም ዝሓተተ፣ መብራህቲ ምስ ሃብዎ ዋላ ሓደ ሰብ ከም ዘይሃደመ ምስ ረኣየ ግን ሓደ ውሳኔ ጎይቶተይ ኢሉ ቁስሎም ሓጺቡ ምስ ስድራ ቤቱ ከም ዝተጠምቀ ከም ዝኣመነ እዚ መልእኽቲ እዚ፣ እዚ ብስራት እዚ፣ እዚ ኣገልግሎት እዚ መቓውሖም ንበረኸት፣ መቓውሖም ነቲ ኣብ ቤት ማእሰርቲ ሓለቓ ዝነበረ፣ መቓውሖም ብዕላማ ነቶም እሱራት ኣብ ቤት ማእሰርቲ ወንጌል ክበጽሖም፣ ኣብ ቤት ማእሰርቲ ከዓ ህይወት ክረኽቡ ስለ ዝነበረ በቲ ሕማቕ ዝመስል ነገር ብዙሕ ዓቢ ነገራት ገይሩ። እዚ ናይ ሎሚ ቅዱስ ቃል እግዚኣብሔር እዚ መልእኽቲ ሒዙ ኣሎ። ስለ ቃላቱ እግዚኣብሔር ዝተመስገነ ይኹን። ሕጂ ናይ መዝሙር ግዜና ኣኺሉ ኣሎ። ኣስማይት ሓብትና ዝኾነ ድምፂ ኣሎ እንተኽኢልኪ ሚት ተገይርክልና ጽቡቕ። ሕራይ ክብሪ ይሃበልና ቃለ ህይወት። ንመዝሙር ዝተዳለና ብፍላይ ከዓ ዘሚርና ዘይንፈልጥ ሎማዓንቲ ንእግዚኣብሔር ብመዝሙር ከመስግኖ እየ፣ ብመዝሙር ከገልግሎ እየ ዝብል ሰናይ ፍቓድ፣ ሰናይ ውሳኔ ዝወሰና እንተሎ ቀዳሞት ንዓኹም ክቕበለኩም። ንመዘኻኸሪ ክኾነና፣ ኣብ ዝሓለፈ ግዜና ኣዴና ኣይነ ዓለም ከመይ ኢሉ ኾነለይ ብኣምላኽ ክናበ ዝረአ ዘይረአ ኩሉ እናሃበ ካብ ጸላእ ነፍሰይ ድሕነተይ ዘይፈቱ ድሕነት እናሃበ ናብ ገነት ዘእቱ ዝብል መዝሙር ዘሚረና ኣለና። ሽዑ ኸዓ ብዙሓት ነዚ ጥቕሲ እዚ ካብ መጽሓፍ ቅዱስ ሂብኩም ሂብክን፣ እዚ መዝሙር እዚ ንዓና እንታይ እዩ ኸዓ ከም ፍቓድ እግዚኣብሔር ርኢናዮ። ስለዚ ንመዝሙር ዝተዳለና እንተለና ክንቅበለኩም። ሕራይ ኤልሳቤጥ ሓብትና ኢድካ ሓፍ ኣቢልክ ኣለኺ? ሚት ኢኺ ዘለኺ ኤልሳቤጥ። ካልእ ዝዝምር እንድሕር ደየለ ክዝምር ደስ ይብለኒ። ሕራይ ዘምሪ። ስመ ስላሴ ኣሚነ እዝምር ኣለኹ። ክዝምረሉ ንዓይ ዘፍቀረኒ፣ ሓጢኣተይ ገዲፉ ህይወት ሂቡኒ፣ ተዘይከኣልኩ ክመልስ ውሬታ፣ ከመስግኖ ይኽበር ናተይ ጎይታ። ተዘይከኣልኩ ክመልስ ውሬታ፣ ከመስግኖ ይኽበር ናተይ ጎይታ። ፍቕረይ ሰሓቡ ካብ ላዕላይ ሰማይ፣ ናብ ምድሪ መጸ ኣምላኽ ኣዶናይ። ዕርቃኑ ኾነ ጸጋ ከልብሰኒ፣ ስለይ ተሰቕለ ህይወት ክህበኒ። ዕርቃኑ ኾነ ጸጋ ከልብሰኒ፣ ስለይ ተሰቕለ ህይወት ክህበኒ። ክዝምረሉ ንዓይ ዘፍቅረኒ፣ ሓጢኣተይ ገዲፉ ህይወት ሂቡኒ፣ ተዘይከኣልኩ ክመልስ ውሬታ፣ ከመስግኖ ይኽበር ናተይ ጎይታ። ተዘይከኣልኩ ክመልስ ውዴታ፣ ከመስግኖ እየ ይኽበር ናተይ ጎይታ። በጃ ኮይኑኒ ብኽቡር ደሙ፣ ሌጌዎን የለን ከይዱ ሃዲሙ፣ ኣርዑተይ ኣምሊኽዎ ካብ ክሳደይ፣ ኣዊጁ ጎይታ ናተይ ናጽነተይ። ኣርዑተይ ኣምሊኽዎ ካብ ክሳደይ፣ ኣዊጁ ጎይታ ናተይ ናጽነተይ። ክዝምረሉ ንዓይ ዘፍቀረኒ፣ ሓጢኣተይ ገዲፉ ህይወት ሂቡኒ። ተዘይከኣልኩ ክመልስ ውዴታ፣ ከመስግኖ እየ ይኽበር ናተይ ጎይታ። ተዘይከኣልኩ ክመልስ ውዴታ፣ ከመስግኖ እየ ይኽበር ናተይ ጎይታ። ንቅዱስ ቃሉ ጽሒፉ ብልበይ፣ ሓድሽ ኪዳኑ ሂቡኒ ጎይታይ። ተቐዲዱ እቲ ዕጹው መጋረጃ፣ ጎይታ ኮይኑኒ ናይ ዘለኣለም በጃ። ጎይታ ተቐዲዱ እቲ ዕጹው መጋረጃ፣ ጎይታ ኮይኑኒ ናይ ዘለኣለም በጃ። ክዝምረሉ ንዓይ ዘፍቀረኒ፣ ሓጢኣተይ ገዲፉ ህይወት ሂቡኒ። ተዘይከኣልኩ ክመልስ ውዴታ፣ ከመስግኖ እየ ይኽበር ናተይ ጎይታ። ተዘይከኣልኩ ክመልስ ውዴታ፣ ከመስግኖ እየ ይኽበር ናተይ ጎይታ። ስሙ ኢየሱስ ናይ ዓለም መድሕን፣ ውዒሉ መስቀል ሞታይ ክኸድን፣ ካብ ውድቀተይ ኣልዒሉ ብኢዱ፣ ሒዘዮ ኣለኹ ናይ ህይወት መገዱ። ካብ ውድቀተይ ኣልዒሉ ብኢዱ፣ ሒዘዮ ኣለኹ ናይ ህይወት መገዱ። ክዝምረሉ ንዓይ ዘፍቀረኒ፣ ሓጢኣተይ ገዲፉ ህይወት ሂቡኒ። ተዘይከኣልኩ ክመልስ ውዴታ፣ ከመስግኖ እየ ይኽበር ናተይ ጎይታ። ተዘይከኣልኩ ክመልስ ውዴታ፣ ከመስግኖ እየ ይኽበር ናተይ ጎይታ። እግዚኣብሔር ይመስገን ስለ መዝሙሩ። ኣሜን፣ ኣሜን። ቃለ ህይወት የስምዓልና፣ ዝማሬ መላእክት የስምዓልና። ኤልሳቤጥ ሓፍትና፣ እቶም ዝሰማዕና እውን ዝማሬ መላእክት የስምዓልና። ክዝምረሉ ንዓይ ዘፍቀረኒ፣ ሓጢኣተይ ገዲፉ ህይወት ሂቡኒ፣ እንተ ዘይከኣልኩ ክመልስ ውሬታ፣ ከመስግኖ እየ ይኽበር ናተይ ጎይታ እንዳበለት እያ ክትዝምረልና ጸኒሓ። ምኽንያቱ ኣቦታትና ሃዋርያት ብመዝሙር ከመስግንዎ ከለዉ ካብ ባዕሎም ኣይነበረን፣ በቲ መንፈስ ቅዱስ ዝገለጸሎም የእዳዎምን ኣእጋሮምን ብመቑሕ ተመቂሖም እናሃለዉ ዮመ ነቲ ቤት ማእሰርቲ ክሳብ ዘንቀጥቅጥ ዘድለቕልቕ ክዝምርሉ ከለዉ ማዕጾ ቤተ መቕደስ፣ ቤት ማእሰርቲ ባዕሉ ክኽፈት፣ መቓውሕ ናይ ኩሎም ከም ሽምዓ መኺኹ ክወድቕ በዚ ናይ መዝሙር ኣገልግሎት እዩ እሞ፣ ደጊመ ዝማሬ መላእኽቲ የስምዓልና። ኤልሳቤጥ ሓብትና፣ እቶም ዝሰማዕና እውን ዝማሬ መላእኽቲ የስምዓልና። ስለዚ ከምቲ ኩሉ ግዜ ንብሎ፣ ምንጪ ናይዚ መዝሙር እዚ ካበይ እዩ? ቀዳማይ። ካልኣይ ከኣ፣ እዚ መዝሙር እዚ ንዓይ እንታይ እዩ ሎሚ? ክንሕጎስ ኮለና ጥራይ ዲና ንዝምር? ክንጸግብ ኮለና ጥራይ ዲና ንዘምር? ኣብ ቤተ እግዚኣብሔር ጥራይ ዲና ንዝምር? ብኸመይ ኢና ንዝምር ከኣ፣ ምስቲ ናይ ሃዋርያትን ምስ መዝሙሩን ኣተሓሕዝ። እታ ቀዳመይቲ ግን ምንጪ ናይ መዝሙርና ዝብል። ሕራይ፣ መኣዛ ቅዱሳን ሓብትና ኢድካ ሓፍ ኣቢልኪ ኣለኺ። ሕራይ፣ ክብሪ ንኣምላኽ ይኹን። ኣብ ሮሜ 13:8። 13:8 ከተንብብልና ዶ? ሕራይ፣ እቲ ንብጻዩ ዘፍቅር ንሕጊ ፈጺምዎ እዩ እሞ፣ እታ ነንሕድሕድኩም ምፍቃር እንተ ዘይኮይና፣ ንገለ እኳ ዕዳ ኣይሃልኹም። እግዚኣብሔር ይመስገን። ነንሕድሕድኩም ምፍቓር፣ ምኽንያቱ እቲ ፍቕሪ ኣብ ነንሕድሕድና ዝመጽእ ካብቲ መሰረቱ እቲ ክርስቶስ ዘፍቀረና እዩ። ከምቲ ኣነ ዘፍቀርኩኹም ነንሕድሕድኩም ክትፋቐሩ፣ ነንሕድሕድኩም ፍቕሪ እንተልያትኩም ደቀ መዛሙርተይ ምዃንኩም ኩሉ ሰብ ክፈልጥ እዩ። ስለዚ ክዝምረሉ ንዓይ ዘፍቀረኒ፣ ነንሕድሕድኩም ምፍቓር እንተዘይኮንኩም ካልእ ዕዳ የብልኩምን እዩ። ቃለ ህይወት የስምዓልና። ስለዚ ኣብታ ቀዳመይቲ ክዝምረሉ ንዓይ ዘፍቀረኒ ዝብል የእቲናያ ኣለና። እታ ካልኣይቲ ሓጢኣተይ ገዲፉ ህይወት ሂቡኒ እያ ትብል። ሓጢኣተይ ገዲፉ ህይወት ሂቡኒ። እግዚኣብሔር ንእሽተይ ዶ ክብል? ሕራይ። እዚኣ መዝሙር ዝመረፅኩዋ ነዛ ሕጂ ዘንበብናያ ምዕራፍ ትመስል፣ ኩላስ ኣብኣ ርኤ። ምክንያቱ ተሓጒሶም ቀፅል፣ ቀፅል። ጌጋ ገይረ? ኖ፣ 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 ፅቡቅ ኣለኹ። በዚ ቴክስት ስለ ዝመፃኒ ቀፅል ኤልሳቤጥ ሓፍትና። ሕጂ ተሓጒሶም ዝዝምሩ ዘለዉ እዞም ሰባት እዚኦም ሲ እንዳተኣስሩ ኣብ እስሪ ቤት ይዝምሩ። ኣብ ዝረኸቦ ህዝቢ ከዓ ቃል ኣምላኽ ከበስሩ ከለዉ ከዓ ብታሕጓስ ይገብርዎ። ንእግዚኣብሔር ካልእ ውሬታ የብሎምን። እንታይ ክገብርሉ? ኩሉ ሙሉእ እዩ ጎይታ። ግን እቲ ሓጎሶም ብምስጋና ብመዝሙር ከመስግኑ ከለዉ ኣቦታትና ዝመሃሩና ምዃኖም እዩ። ኣብ ርእሲኡ ከዓ ኩሎም ኣቢሶም፣ ኩሎም ሓጢኣት ገይሮም፣ ኩሎም ኣቢሶም ክብሪ ኣምላኽ ከዓ ስኢኖም። ግን እግዚኣብሔር ንሓደ ነዚ ኩሉ ክብሩ ዝሰኣነ ንኸይጠፍእ ንዓለም ክንደይ ከም ዘፍቀራ ከዓ ንሓደ ወዱ ሰዲዱ ኣብ መስቀል ከም ዝወዓለ ዝነግረና ከዓ ባዕሉ ኣብ ወንጌል ዮሃንስ ከዓ ነንብቦ ኢና ኩሉ ግዜ። ኣነ ምዕራፋት ተጣዒሰ ብዙሕ ኣይኽእሎን እየ። ምሳውያ ባዳ። ካልእ ከዓ ንቅዱስ ቃሉ ፅሒፉ ኣብ ልበይ፣ ወንጌሉ እቲ ቃሉ ምስ ሰማዕናስ ኣብ ልብና፣ ልቢ ሊድያስ ከመይ ከም ዝፀሓፈቶ፣ እቲ ቃሉስ ከመይ ገይሩ ከም ዝኣተዋ፣ እቲ ከልኪልዋ ዝነበረ መጋረጃ ከመይ ገይሩ ከም ዝተቐንጠጠላ፣ ካልእ ስትረት ናይታ ሰይጣን ሰሪርዋ ዝነበረት ከማንሲ እግዚኣብሔር ከመይ ክምሕራ ከም ዝደለየ እንታይ ተዘኪሩኒ፣ ጎይታና ኢየሱስ ክርስቶስ ነቶም ኣብቲ መቃብር ዝቕመጡ ዝነበሩ ክልተ መናፍስቲ ዝወረስዎም ንዕኦም ደልዩ ከይዱ እግዚኣብሔር ጎይታ ከይዱ ሓራ ከም ዝገበሮም፣ ካብቶም መናፍስቲ ካብኦም ከም ዝወፁ ዘዘክረካ እዩ። ካብዛ ሰበይቲ እዚኣ ከዓ ንክትመሓር ኢልዋ እዩ ጎይታ። እዞም ሃዋርያ ብኡ ሓሊፎም እቲ ምስክርነታ ንካልእ ዝተሓስበ ግን ንድሕነንታ ኮይኑላ እግዚኣብሔር ይመስገን። እዚ ከዓ ኣብዚ ንሪኦ እቲ ዕፁ መጋረጃ ሓራ ገይሩና ኣዊጁ ጎይታ ናተይ ናፅነተይ ዝብል ዘሎ ነቲ ኣርዑት ኣልዕሉ፣ ነቲ ኣርዑት ሓጢኣት፣ ኣርዑት መግዛእቲ፣ እቲ ኣርዑት ናይ ጣዖታት ኣምልኾም ካልእ ኩሉ ዝግበር ፅያፋትን ኣልዕሉ ካብኡስ ደቂ ጎይታ ገይሩ ጎይታ ናቶም ናፅነት ክንደይ ከም ዝኣወጀሎም ዝርኢ ኣብዛ ምዕራፍ ዘንበብናያ ብምሉኡ ኮይና ተሰሚዓትኒ ኢለና። ቃለ ህይወት፣ ቃለ ህይወት፣ ቃለ ህይወት የስምዓልና ኤልሳቤጥ ሓብትና። ጊደና ሓብትና ከዓ ቴክስት ገይራ፣ መዝሙር ዳዊት ምዕራፍ 116 ቁፅሪ 12 ሰዲዳህልና ኣላ። ብቐረባ ከተንብብዋ ከተንብብኣ ትኽእላ፣ እንተንቢብክምልና ፅቡቕ። መዝሙር ዳዊት 116 ቁፅሪ 12። ረኺበያ ኣለኹ ዶ ከንብባ? ሓራይ፣ ሓራይ፣ እሺ። ኣብ ክንዲ እቲ ናይ ሰናይ ዝገበረለይ ኩሉስ ንእግዚኣብሔር እንታይ ውሬታ ክመልሰሉ? ብጣዕሚ፣ ብጣዕሚ ፅቡቕ። እግዚኣብሔር መስገን። እቲ መዝሙር ኣዝዩ ነዊሕ እዩ፣ እግዚኣብሔር መስገን። ኩሉ ከዓ ምስጢራዊ እዩ። ምስቲ ዘለና ግዜ ግን ነታ መእተዊት ነታ ዝማች ኢና ወሲድና። ክዝምረሉ ንዓይ ዘፍቀረኒ፣ ሮሜ 13:8፣ ነንሕድሕድኩም ምፍቓር እንተዘይኮይኑ ካልእ ዕዳ ኣይሃልኹም። ከምቲ ኣነ ዘፍቀርኩኹም ንስኹም ከዓ ነንሕድሕድኩም ክትፋቐሩ ትእዛዘይ እዩ። እታ ማማ ጊደና ዝሰደደታ እንተዘይከኣልኩ ክመልስ ውሬታ እዩ። ስለቲ ሰናይ ዝገበረለይ ኩሉስ ንእግዚኣብሔር እንታይ ውሬታ ክመልሰሉ እየ? ሓጢኣተይ ገዲፉ ህይወት ህብኒ ትብል። ኣነ ዮሃንስ 10:10 ቀሚጠላ ኣለኹ። እንታይ እያ ትብል ዮሃንስ 10:10? ሰራቒ በጀካ ክሰርቕን ክሓርድን ከጥፍእን ኢሉ ኣይመጽእን እዩ። ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመጻእኹ። እታ ዝዓበየት ህያብ ህይወት ሂቡኒ፣ ሓጢኣተይ ገዲፉ ህይወት ሂቡኒ። ሓንቲ ተሪፈና ኣላ፣ ከመስግኖ እየ ይኽበር ናተይ ጎይታ ትብል ማለት እዩ። ኣብዚኣ ሓንቲ ጥቕሲ ገርና ናብቲ ዝቐጽል ኣርእስትና ክንሰጋገር ኢና። ከመስግኖ እየ ይኽበር ናተይ ጎይታ። ክዝምረሉ ንዓይ ዘፍቀረኒ ሓጢኣተይ ገዲፉ ህይወት ሂቡኒ እንተዘይከኣልኩ ክመልስ ውሬታ ከመስግኖ እየ ይኽበር ናተይ ጎይታ። ሕጂ ከመስግኖ እየ ይኽበር ናተይ ጎይታ ትብል ኢና ካብ ቃል እግዚኣብሔር ምስክርነት ንደልየላ ዘለና ማለት እዩ። ኣቤ ሙሉጌታ። ሕራይ። ኣብ መዝሙር ዳዊት ብዙሕ እታ ምዕራፍ ኣይዝክራን እየ እምበር ነፍሰይ ትገብረልኪ ሰናይ ኣይትረስዒ ንኣምላኽኪ ኣመስግኒ ትብል ኣላ እሞ ቁሩብ ዶ ምስኣ ትኸይድ? ቃለ ህይወት የስምዓልና፣ ቃለ ህይወት የስምዓልና። 103። መዝሙር ዳዊት 103 ካብ 1 ክሳብ 5 እያ። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ ንዝኽሪ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ንዝተገብረልኪ ኩሉ ሰናይ ነገር ከኣ ኣይትረስዒ። ንሱ ንሓጢኣትኪ ዝሓድግ፣ ንህይወትኪ ካብ ጥፍኣት ዝብጀዋ፣ ንንእስነትኪ ከም ንስሪ ዝሕድስ፣ ብሳህልን በረኸትን ዘጽግበኪ ነፍሰይ እዚ እሞ ነፍሰይ ንእግዚኣብሔር ባርኺ፣ ንዝተገብረልኪ ኩሉ ሰናይ ነገር ከኣ ኣይትረስዒ። ቃለ ህይወት፣ ቃለ ህይወት የስምዓልና። ከምዚ ዝመሰለ ግሩም ዝኾነ ነፍሲ መግቢ ንዝኸፈተልና ልኡለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ኣብጽሓዮ። ሕጂ ናብቲ ናይ ጉባኤ ግዜ ኢና ክንከይድ። ጸሎተ እግዝእትነ ማርያም ከ ኣቦይ መሪጌታ። ጽቡቕ፣ ብጣዕሚ ጽቡቕ። ተዐብዮ ነፍስየ ለእግዚአብሔር። ብጣዕሚ። ወንጌል ሉቃስ ምዕራፍ 1 ቁጽሪ 45 ዶ? ሕራይ ክንሪኣ ኢና ብሓባር። ወንጌል ሉቃስ ምዕራፍ 1። ካብ 46 ክሳብ 56። ጸሎተ እግዝእትነ ማርያም ካብቲ ናይ ዘወትር ጸሎት ኢላ ቅድስቲ ቤተክርስትያን ሰሪዓቶ ዘላ እያ ማለት እዩ። ምክንያቱ ተስፋ ኣለዎ፣ መጠንቀቕታ ኣለዎ። ንዕቡያት ሓሳባት ልቦም በተነሎም፣ ንሓያላት ካብ ዙፋናቶም ኣውረዶም፣ ንጥሙያት ብበረኸቱ ኣጽገቦም ዝብል፣ ብፍላይ እታ ንትሑታት ልዕል ኣበሎም ትብል ኣብቲ ናይ ሰንበት ስብሃተ ነግህና ኣዕበዮሙ ለትሑታን ወኣጽገቦሙ በረከቱ ለርሁባን ብፍሉይ ትዝመር ማለት እዩ። ሰንበተ ሰንበት ኣዕበዮሙ ለትሑታን ወኣጽገቦሙ በረከቱ ለርሁባን። ሕራይ፣ መምህር ተኽለማርያም ኣብ ማእኸልና ኣለዉ። ንመምህር ተኽለማርያም ግዜ ክህቦም እየ። ብዛዕባ እዚ ምዕራፍ 16 ኣቦታት ቤተክርስትያን ዝተርጎምዎ ዝበልዎ ኣገላልጻ ብዙሕ ስለ ዘሎ ምስቲ ግዜና እግዚኣብሔር ዘቐመጠሎም ክብሉና ንመምህር ተኽለማርያም። ኣቦይ መርጌታ ኩሉ ኢሎሞ እዮም፣ ዋላ ሓንቲ ዝምላኣላ የብለይን። ኣሎ እምበር መሊኡ እዩ። ንሕና ትንክፍ ትንክፍ ኣቢልና ኢና ሓሊፍና ኣቦይ መምህር። ኣቦይ መርጌታ ብሓቂ እተን ዝረኣኽወንሲ ኩለን ኢሎመን እዮም። ኣብታ ናይ መጀመርታ ዝነበረት ንሳተን እየን። ስለዚሲ ምናልባት ንካልኦት ሕቶ ገለ እንተለዎም ዕድል ምሃብ ይሓይሽ። ሕራይ፣ ሕራይ፣ ፍቓድ ኣምላኽ ይኹን። ኣቦይ መምህር ተኽለማርያም፣ ምናልባት ድሕር ኢልና ዝኣተና እንተሊና ሎሚ ምሸት ወንጌል ግብረ ሃዋርያት ምዕራፍ 16 ኢና ርኢና። ኣብቲ ቀዳማይ ኣርእስቲ ጢሞቴዎስ ምስ ጳውሎስን ሲላስን ከም ዝኸደ ኢሉ ኣብዚ ቀንዲ ኣርእስቲ ዝነበረ ጢሞቴዎስ ምዃኑ፣ ጢሞቴዎስ ካብ ኣቦኡ ጽርኣዊ ምዃኑ፣ ዘይግዙር ምንባሩ፣ ሃዋርያ ጳውሎስ ንዕዮ እግዚኣብሔር ክብል ከም ዝገዘሮ፣ ጢሞቴዎስ ዝነበሮ ኣብቶም ህዝቢ ኣብተን ዓድታት ዝነበሮ እሙንነት ይገልጽ። እቲ ካልኣይ ጳውሎስ ናብ መቄዶንያ ኣብ ዝብል በቲ ንሳቶም ዝደለይዎ ዘይኮነስ በቲ መንፈስ ቅዱስ ዝመርሖም ኩሉ ኣገልግሎቶም ብመሪሕነት መንፈስ ቅዱስ ይገብርዎ ከም ዝነበሩ ኢና ካብታ ካልኣይ ኣርእስቲ። ኣብታ ሳልሰይቲ ልድያ ብክርስቶስ ከም ዝተኣመነት ንኣምላኽ ዝፈርህ ሰብ፣ ስርሑ ብግቡእ ዘካይድ ሰብ ኣብ ቅድሚ እግዚኣብሔር ሞገስ ከም ዝረክብ፣ ንኣምላኽ ትፈርሕ ዝነበረት ልባ ከም ዝኸፈተላ፣ ጽን ከኣ ትብል ከም ዝነበረት፣ እዚ ከኣ ኩላህና ኣብ መዓልታዊ ህይወትና ንምስማዕ ቅልጡፋት፣ ንምርኣይ ቅልጡፋት፣ መልሲ ንምሃብ ግን መስተውዓልቲ፣ ንኹራ ደንጎይቲ ስለ ዝብለና፣ እዚ ናይ ልድያ እውን ንዓና ብዙሕ ኣብነትና። እቲ ዝሰፍሐ ኣርእስቲ ካብ 16 ክሳብ 40፣ እታ መንፈስ ጥንቆላ ዝነበራ ሰበይቲ ኣብኣ ሓዲሩ ዝብሎ ዝነበረ ርኹስ መንፈስ ኣብ ቁጽሪ 17 ትርሓስ ሓብትና ብኣያ ጀሚራ። እዞም ሰባት እዚኣቶም ባሮት ልዑል ኣምላኽ እዮም፣ መገዲ ምድሓን ከኣ ምህርኹም ኣሎ። ብትኽክል እቲ ቃል እዩ። ግን እቲ ርኹስ መንፈስ ነቲ ቃል ጥቕሲ ዝጥቀመሉን እቲ ብቅድስና ነቲ ቃል ክጥቀመሉን በበይኑ ስለ ዝኾነ ኣርእስቲ፣ ከምኡ ኢላ ስለ ዝወደሰቶም፣ ከምኡ ኢላ ስለ ዝመጎሰቶም፣ እዚኣ ብርኽቲ እያ ኢሎም ኣይሓለፍዎን። እቲ ክቁረጽ ዘለዎ ናይ ጥንቆላ ስራሕን ናይ መናፍስቲ ስሕተትን በታቲኹ ከም ዝደርበዮ፣ ብድሕሪኡ ግን ብኻልእ ኣመኽንዮም በዚ ክኸስዎም ከም ዘይክእሉ ስለ ዝፈለጡ፣ እዞም ሰባት እዚኣቶም ሮማውያን ኣይኮኑን፣ ኣይሁድ እዮም፣ ሕጊ ሮማውያን፣ ስርዓት ሮማውያን ከጥፍኡ እዮም ዝመጹ ኢሎም ነቶም ህዝቢ፣ ነቲ ግርህ ህዝቢ ኣነዓዒቦም። እቲ ህዝቢ ኸኣ እንታይ እዮም ገይሮም? እንታይ እዮም ኣፍሪሶም? ኣበይ እዮም ኣፍሪሶም? ስለምንታይ ከይበለ ነቲ ስጉምቲ ከም ዝተወስዶ። እንተኾነ ግን እቲ ካብ በላዓይ ብልዒ ዘውፅእ እግዚኣብሄር ኣብ ቤት ማእሰርቲ ምእታዎም ዕላማ ነይርዎም። እቲ ሓለቓ ቤት ማእሰርቲ ክድሕን፣ እቶም ኣብኡ ዘለዉ እሱራት ክድሕኑ፣ ሓይሊ ኣምላኽ ዝረኣዩ ዘበሉ ኩሎም ግብሪ ኣምላኽ ሪኦም ክምለሱ ስለ ዝነበረ፣ እዚ ኸኣ ንበረኸት ከም ዝኾነ ኢና ርኢና። ኣብቲ ዘለና ግዜ ሕቶ፣ ርእይቶ እንተልዩ፣ ከምኡ እውን ናይ ሎምን ናይ ትማልን ጌጋ ንጽባሕ ከይንደግሞ ንስኻትኩም ስለ ዝኾንኩም መነጸርና፣ ጌጋና ክትሕብሩና ኸኣ ብትሕትና ክንእርሞ ምዃንና ክገልጽ እፈቱ። እቲ መድረኽ ናብ ጉባኤ ገድፎ ኣለኹ። ናይ ጉባኤ። ስለዚ እታ ናብ ጉባኤ ንብላ ዘለና ምናልባት ሓደስቲ እንተሊና፣ እታ ናይ ጉባኤ ክንብል ከለና ኣብ መወዳእታ ካብዚ ምዕራፍ እዚ እንታይ ተማሂርና? ዘይፈለጥናዮ ዝነበርና እንታይ ፈሊጥና? ብጌጋ ንፈልጦ ዝነበርና እንታይ ኣዕሪና? ዝኸብደና ዝነበረ እንታይ ኣቕሊልና? ዝርሕቐና ዝነበረ እንታይ ኣቕሪብና? ብሓፈሻ ርድኢትና ካብዛ ምዕራፍ 16 ግብረ ሃዋርያት ሎሚ ምሸት እንታይ ተማሂርና? 2 ሰዓት ኣብዚ ከተጥፍኡ ከለኹም ክንደይ ስራሕቲ፣ ክንደይ ጉዳያት ገዲፍኩም ንዕዮ እግዚኣብሄር ቅድሚያ ሂብኩም፣ ሂብክን ኢኽን ክትሳተፋ ኣምሲኽን እሞ እንታይ ኢና ተማሂርና? ሎሚ እዚ ቃል ንዓይ እንታይ እዩ? ሎሚ እዚ ቃል ንዓይ እንታይ እዩ? እቲ ቃል ምፍላጥን ነቲ ቃል ምጥዓምን እቲ ቃል ምስባኽን ኣብቲ ቃል ምንባርን ናይ ሰማይን ናይ ምድርን ፍልልይ እዩ ዘለዎም። ስለዚ ሎማዓንቲ ካብዚ ምዕራፍ እዚ እንታይ ተማሂርና? ኣቦና ሙሉጌታ፣ መኣዛ ዶ ክብል እሞ ንእሽተይ ኣብዚኣ ሕራይ፣ ሕራይ መኣዛ ቅዱሳን ሓፍትና። ሕራይ፣ ክብሪ ንኣምላኽ ይኹን። ከምዚ ንሕና ረኺብናዮ ዘለና፣ ኩሉ ሓውና ይርከብ፣ ንኣማንን ዘይኣማንን ኩሉ ይብጽሓዮ እግዚኣብሄር። ኣሜን። ኣብዚኣ ሎም መዓልቲ ግብሪ ሃዋርያ ሲ ንእግዚኣብሄር ሲ ኣብ ዝሃለና ሃሊና ኣብ ዝኾነ ኮይንና ቦታ ውስን ነገር ከም ዘይብሉ፣ እቲ ንኣምላኽ ጽን ኢልናን ብልብና ክንጽልዮ፣ ከምዚ ብልብና ከነዳምጾ ንኣምላኽ፣ ክንልምኖ ንኣምላኽ፣ ከም ሊድያ ዝኸፈተ ልብና ክኸፍተልና ቦታ ወሳንነት ከም ዘይብሉ፣ ኣብ ዝሃለና ንሃሉ፣ ኣብ ዕጹቕ ነገር፣ ኣብ ሽግር ይኹን፣ ኣብ ራህዋ ይኹን፣ ኣብ ደስታ ዘለዎ ቦታ ኩሉ ግዜ ልብናሲ ኣብ ኩሉ ብንህልወሉ ሰዓትን ግዜያትን ልብና ናብ እግዚኣብሄር ክኸውን እሞ፣ እግዚኣብሄር ከኣ ምስ ልቢ እዩ ዘረብኡ እሞ፣ ከም ልቢ ሊድያ ዝኸፈተ ይኽፈተልና ንኹላህና። እዚ ዕድል እዚ ቀሊል ኣይኮነን ረኺብናዮ ዘለና። ንኹላህና እንታይ ይሓስብ ኣነሲ፣ ኣብዚኣ ሕጂ ውሑዳት ሰባት፣ like 17 people participate ጌርና ኣለና። ግን ካልኦት ከኣ ብዌብሳይት ዝሰምዕዎ ኣለዉ ኣሕዋትና ማለት እዩ፣ ኣብ ብስልኪ ዘይኣተዉ በቲ ዌብሳይት ዝረኽብዎ። ቀሊል ከም ዘይኮነ ኣብ ቤተሰብና ንኹላህና ክበጽሓና ካብዞም ንሰምዕ ዘለና፣ ንኣብነት ሕጂ ኣነ ካብ ሙሉእ ቤተሰበይ ኣነ ይሰምዕ ኣለኹ። ክጀሃር ኢለ ዘይኮንኩ ግን ስለ ኣሕዋተይ፣ ስለ ፈተውተይ፣ ስለ ኩሎም ከኣ ይጽሊ ማለት እዩ። ግዜ ክህብዎ ንእግዚኣብሄር እሞ ከምዚ ኣነ ረኺበዮ ዘለኹ እግዚኣብሔር ኣቦይ ልቦም ሓደ መዓልቲ ክፈተሎም እሞ ኩሎም ኣሕዋተይ ፓርቲሲፔት ክገብሩ ክድሕኑ ኢለ ንፋሚሊ ይሓስብ። ብቐዳምነት ንፋሚሊ ይሓስብ፣ ካብኡ ተረፈ ከዓ ንብሙሉኡ ሰብ ፍጡር እግዚኣብሔር ዝኾነ ይልምን እሞ እግዚኣብሔር ይመስገን። ቅድሚ ሕጂ ዝነበረ ኩነታት ናይ ቤተክርስትያን ምንዋፅ እንዳዝሓለ ይኸይድ ኣሎ። ምክንያቱ ንኩሉ ግዜ ኣለዎ ኢሉ እንዲ እግዚኣብሔር፣ ብግዚኡ ከዓ ኩሉ ይበፅሖ ኣሎ። እንታይ እምነት ኣለካ፣ እንታይ ቤተክርስትያንና እንታይ ተምህር፣ ቅዱሳን ከም ቅዱሳኖም፣ ኣምላኽ ከም ኣምላኹ፣ ሃዋርያት ከም ሃዋርያቶም፣ ኩሉ በብዝግብኦ እንዳበለት ትምህር እሞ እዚ ከዓ ኣብ ዝተፈላለየ ማዕቀናት ኮይኑ ዋላ ዝናወፅ ዝነበረ ዘይፈልጠካ ሕጂ እውን ብኸመይ ዓይነት ሰብ ኣብ ርድኢት ይበፅሕ ይህሉ ዶ ኸውን ኢለ ከም መኣዛ ይሓስብ እሞ ክብርን ምስጋናን ንመድሃኒ ኣለም ይኹን። ንስኻትኩም ከዓ ጠጠው በሉልና። እዚኣ ናተይ ትሕዝቶ። ታንክ ዩ ኣቦና። ቃለ ህይወት የስምዓልና፣ ቃለ ህይወት የስምዓልና። ኣብ ዕብራውያን ምዕራፍ 4 ቁፅሪ 12 እንታይ ይብል? ቃል ኣምላኽ ህያውን መስለጥን እዩ፣ ካብ ክልተ ብልሒ ዘለዎ ሴፍ ከዓ ይበልሕ፣ ነፍስን መንፈስን ኣንጉዕን መፈላለዩ ኣካላትን ክሳብ ዝፈላለ ዝሰጥም፣ ኣብ ምሕላልን ሓሳብ ልብን ከዓ ዝፈርድ እዩ። ስለዚ መስለጥን ህያውን ስለ ዝኾነ እቲ ቃል ምዝራእ፣ እቲ ምፍራይ ምብቋል ግን ናይ ኣምላኽ እዩ። ምክንያቱ ቃል ንገር እዩ ስለ ዝብል እሞ ቃል እግዚኣብሔር፣ እግዚኣብሔር መስገን እዚ ኣፍ ደገ እዚ ዝኸፈተ እግዚኣብሔር ናይ ባህሪ ምስጋና ኣብፅሓዮ። ከምቲ መኣዛ ቅዱሳን ሓብትና ከትብሎ ዝፀንሐት ኣብ ስራሕና፣ ኣብ ገዛና፣ ኣብ መገዲ ኮይንና ጥራይ እዚ ሕማቕ ግዜ ኢልና ከነማርር ዘይኮነስ እቲ እግዚኣብሔር ዝገበረልና ፅቡቕ ነገር ከዓ ከነመስግኖ ይግባኣና እዩ እሞ ከነመስግኖን ፍረ ክንፈርን ናይ እግዚኣብሔር ቅዱስ ፈቓድ ይኹነልና። ሕራይ ህይወት ሓብትና ኢድካ ሓፍ ኣቢልክ ኣለኺ። ብድሕሪኣ ከዓ ኣነ ብመሪጌታ። ሕራይ፣ ሕራይ ኤልሳቤጥ ሓብትና። ከመይ ኣምሲኹም ኩልኹም? ብጣዕሚ ፅቡቅ ትምህርቲ ኢና ክንመሃር ኣምሲና። እግዚኣብሔር ተመስገነ ይኹን። ኣነ ክልተ ኣለዋኒ። ሓንቲ ብታ ቀዳመይቲ ቁፅሪ 5 ኮይና ኣብታ መጨረሽታ ከዓ ኣብታ 37 ከዓ እታ 5 እንታይ ኣነ ተስተንትና ዘለኹ መቸም መድኃኔዓለም ተመስገነ ይኹን። ከምቲ መኣዛ ሓብትና ክትብሎ ዝፀንሐት ብጣዕሚ እዚ ዝኸፈተልና እንዳዓበና ንኸይድ ከም ዘለና ኣነ ብነብሰይ ባይብል ከፊተ ዘይፈልጥ ይመሃር ኣለኹ። ንኣምላኽ ብጣዕሚ የመስግኖ። እዚኣ ሓምሸይቲ እንታይ እያ ትብል? ስለዚ እተን ማሕበር በዚ ከምዚ ብእምነት ይፀንዓ፣ ቁፅረን ድማ ኣብ ፀፅባሕ ይውስኽ ነበረ። ሕጂ እዚኣ ሲ ብጉህዶ ኣብዚ ዘለናዮ ንዓይ እቲ ፅንዓት ናይ ኣቦታትና ናታትኩም ኩልኹም፣ እቲ እምነት እቲ ፅንዓት ቀጠው ኣቢልኩም ስለ ዝሓዝኩሞ፣ ቅድም ከም ዝበለቶ መኣዛ ብጣዕሚ ክንደይ ሽግራት ሕሊፍና ኢና። ሕጂ እንዳዓንበበ ኸይድ ኣይወደቐትን፣ እንዳዓንበበ ይኸይድ። እቲ መንፈስ ከምቲ ክምህሩና ካብቲ ናይ መጀመርታ ናይ በዓል ጳውሎስ ክንመሃሮ ዝፀናሕና ብመንፈስ እቲ ናይ ኣምላኽ ብቕንዕና ስለተታሕዘ፣ ኣብዚ ብጣዕሚ የመስግኖ ንኣምላኽ ኣብዚ ትሕቲ ቤተክርስትያን ዝምህላወይ። ሕጂ ኣጋጣሚ እኳ ቁርብተይ ካብዚኣ ከብላ ደሊ ኣብ ጥምቀት ዝቐረባ ግዜ፣ ኣበይ ቀሺ ወልደንስአን ኣበይ መሪጌታን ኣብታ ጥምቀት ነርኩም። ኣነ ከዓ ናይ ቤተሰብ ስለ ዝነበርኩ ኣበይ ቀሺ ትምህርቲ ሂቦም። ሕጂ ምስዚኣ ኣተሓሒዘ እያ እቲ ትምህርቲ ዝምህርዎ ዝነበሩ ብፅቡቅ ምሂሮም። ድሕሪ ኣብታ ካብቲ ኩሉ ሓንቲ ክገብራ ደሊ ኣነ ንመድሃኒ ኣለም ንዑ ይኮንኩምን ዝብለኩም ዘለኹ ኣብዚ ዘለኹሞ ግን ምስ ኣምላኽ ቅረቡ፣ መንፈስ ናይ ኣምላኽ ይሃልውኩም። እዚ ስቂልና ብቀሊል ኣይንርኣዮ ኢሎም። ኣብኡ ከዓ ብዙሕ ዲፈረንት ሰባት ስለ ዝነበሩ፣ ዳሕራይ እቲ ቤተክርስትያን ምስ ተበለ፣ እቲ ጥምቀት ምስ ተወደአ እውን ዋዕ ንሕና ዳኒ እንዳ መድሃኒ ኣለም፣ እንተኣሽሙ ተሓድሶ እንዲዮም ዝበሃሉ ዳ፣ ማርያም ኣይኣምኑ እንዲዮም ዝበሃሉ ክብል ኣቢለናኒ ኣፕሮች ገይረናኒ እሞ እንኳዕ ተመስገን መድሃኒ ኣለም ኢለን እንኳዕ ብእዝንና ሰማዕና። እዚ ሕጂ ከምቲ ናይ ሃዋርያት ዝረኽብዎ ዝነበሩ እሳቶም ንገዛ ርእሶም ነቲ ክምህሩ ከለዉ ዋላ እቲ ናይ ይሁዳን እቲ ሓደ ሓደ ዋላ ናይ ግርዘት ኹን ገለ መለ፣ ኖ እዚ ክትገብሩ ኣለኩም ኣይበሉን። በቲ ናይ ሓቂ ኣምላኽ ዝደልዮ ምህሩ ስለ ዝነበሩ እቲ ናታቶም ማሕበራት ከዓ እንዳዓበየ ከይዱ። ሕጂ ናህና ከዓ ናይ ቤተክርስትያንና ብኸምኡ ኣብ ትሕቲ ኣቡነ ኣንጦንዮስ ዘለና ብኸምኡ ልክዕ ይትርጉመለይ ኣሎ እዚ ባይብል ናይ እዚኣ ናይ ግብረ ሃዋርያት ሕጂ ዝተማሃርናያ። ኣብ ርእሲኣ ከዓ እሳ ከምኣ እንዳልኩ ኣብታ ሳልሰይቲ፣ ኣብታ 37 ከዓ፣ ጳውሎስ ግን ንሕና ንሮማውያን ከነስናስ ብዘይ ፍርዲ፣ ንሕና ንሮማንያን ክነስናስ ብዘይ ፍርዲ ብግህዶ ዘቢጦም ናብ ቤት ማእሰርቲ እተውና። ሕጂ ድማ ብሕቡእ ክሰዱናስ ባዕላቶም ደኣ መፂኦም የውፅኡና እምበር እዚስ ከቶ ዘይከውን እዩ። ኣብዚኣ ከዓኒ እቲ ፅንዓቱ፣ እቲ ሕጊ፣ ኣብቲ ሕጊ ከምቲ ኣቡነ ኣንጦንዮስ ኣቦና ዝመሃሩና፣ ንሶም ንገዛእ ርእሶም ምስኦም እታ ዝበልዋ ንሶም ከዓ ምስዚኣ ከስተንትና ክስታይ ገይረ። እቲ ናይ ሰላም ገለ ኢሎም እሞ እቲ ብሰላም ኣብ ህዝቢ ክኸውን ኣለዎ። ንበይንኹም ክስታይ ጌርኩም ሲ ብሰላም ክስታይ ክገብር ኣይክእልን እየ። እቲ ዝኾነ ነገር ኣብ ርኡይ፣ ኣብ ብርሃን ክኸውን ኣለዎ ኢሎም ተቃሊሶም። እዚኦም ከዓ ከም ኣብ ብሕቡእ ቀጥቂጦም ሲ ሕጂ ከዓ ውፁ ክብሉናስ ፍርዲ፣ ሕጊ ይኮነን። ኣብቲ ሕጊ ከምፁና ኣለዎም። ንምንታይ ኢሎም ከምዚ ኢሎም ክቃለሱ ከለዉ ሲ ንዓናስ ብዙሕ ይምህረና ኣሎ። ነቲ ሒዝናዮ ዘለና ሃይማኖት ብፅኑዕ ጌርና ክንሕዞ። ምናልባት ቁሩብ ቴፋ ሓቢለያ ኸውን፣ ግን ኣቦና ሓግዙኒ። እቲ ጽቡቕቲ ኣላ። ሓሳበይ ተረዲእኹሞ እንተኮይንኩም። ጽቡቕቲ ኣላ፣ ህይወት ሓፍትና። ብጣዕሚ፣ ምኽንያቱ እታ ሕቶ፣ እታ ውዲት ክኣልምዋ ከለዉ እንታይ እያ ትብል ነይራ? ንሕና ሮማውያን ክንቅበሎ ዘይኮነልና። ክኸስዎም ከለዉ እታ መኽሰሲ ዝገበረታ ኣብ 21፣ ንሕና ሮማውያን ክንቅበሎን ክንገብሮን ዘይተፈቕደልና ስርዓት ይሰብኩ ኣለዉ። ሕጂ ዘወንጌልዎም ዘለዉ ብጉልባብ ሮማውያን ገይሮም እዮም ማለት እዩ። ሕጂ ውፁ ኢሎምኹም እዮም ምስ ተባህለ ግን፣ ዋ፣ ንሕና እኮ ሮማውያን ኢና። ንሓደ ሮማዊ ብዘይ ከምዚ ስርዓት ክትገርፎ ኸ ጽቡቕ ድዩ ምስ ተባህሉ ሽዑ ራዕራዕ ኢሎም። እንታይ እዮም ኢሎም? ሮማውያን እንተኮይኖም እቶም ኣብ ስልጣን ዘለዉ ሮማውያን እዮም፣ ሕነ ክፈድዩና እዩ ማለት እዩ። ስለዚ እቶም ገላዎ እዚ ነገር እዚ ምስ ሰምዑ ንሳቶም ሮማውያን ምዃኖም ምስ ፈርሑ ይብል። ሃዋርያ ጳውሎስ ብዛዕባ ናይ ሮማዊ ዜግነት ኣይኮነን። እቲ ሮማውያን ዝብልዎ ዜግነት ዘይኮነስ በቲ ሰማያዊ ዜግነት ክበጽሑ ከም ዘለዎም፣ በቲ ሮማዊ ዜግነት ተጠቒምካ ገበን ምስራሕ ከዓ ምስ መንፈስ ቅዱስ ከም ዘይከኣል፣ ከምኡ ክንጥቀመሉ እውን ከም ዘይብልና፣ ነዛ ኣርእስቲ እዚኣ ተጠቒሙላ ሃዋርያ ቅዱስ ጳውሎስ። ምኽንያቱ እታ ኸሲ ንሕና ሮማውያን ኢና ትብል ስለ ዝነበረት፣ ሓቢኦም ኣውፂኦምና። ሕጂ ከምዚ ተኣምር ምስ ተገብረ ብሕቡእ ኣብ ቅድሚ ህዝቢ የእሲሮምና፣ ኣብ ቅድሚ ህዝቢ ከም ዘእሰሩና ኸ ኣብ ቅድሚ ህዝቢ መፂኦም ከውፁና ኣለዎም ኢሉ ነቲ ብሮማውነት ዝምክሕሉ ዝነበሩ ትምክሕቲ ኣፍሪሹ። ምኽንያቱ ቃል እግዚኣብሔር እንታይ እዩ ዝብል? ነቲ ንሕና ንብሎ፣ ነቲ ኣነ ንብሎ ኣምላኽ፣ ነቲ ንዓይ ንብሎ ንኣምላኽ ክንብል መንነትና ብመንነት ጎይታ ለዊጥና ክንነብር እዩ እቲ መፀዋዕታ ተፀዊዕና እሞ ዓብዪ ኣርእስቲ እያ ህይወት ሓፍትና። ቃል ህይወት የስምዓልና። ሕራይ ኤልሳቤጥ ሓፍትና ኢድካ ሓፍ ኣቢልክለኸ? ሓፍትና ህይወት እንድያ እሞ ገሊፃቶ ትብሎ ዝደለኹ። እግዚኣብሔር ይመስገን። ኣነ ድማ ኣብ ምንታይ ዝያዳ ኣተኲረ፣ እቲ ሜላ ሕጊ እግዚኣብሔር ብዘየፍርስ መንገዲ ገይሮም ሲ ዕንቅፋት ደይኮንዎ። ሕጂ ንሕና ኩሉ ግዜ እዚኦም ከምዚ፣ እዚኦም ከምዚ ክንብል፣ እቶም ካልኦት ከዓ እዞም ከምዚ፣ እዞም ከምዚ ክብሉና ኩሉ ግዜ ኢድ ንዋጣወጥ። ኣብታ ቅንዕቲ መንገዲ ንኽንመልስ ግን ፍቕሪ፣ ሓልዮት ኣይንገብርን። ኣብዚ ግን ንኻልኦት ዕንቅፋት ከይኮንዎም ንጢሞቴዎስ ደይኣምኑሉ ከሎ ግን ሕጊ እግዚኣብሔር ከዓ ደየፍርስ፣ ንርእሲኡ ከዓ ንጥዕንኡ ጽቡቕ ዝኾነ ኣሚኖምሉስ ክጥቀምሉ ከለዉ እቲ ግርዘት ንርኢ። እዚ ሕጂ ስጋዕ ክንዲ ምንታይ ርሑቕ ራእይ ከም ዝነበሮም፣ ንክንደይ ሰባት ዕንቅፋት ክኾኑ ዝግብኦም ዕንቅፋት ደይ ምዃኖም፣ ሓውኻ ብምብላዕኻ ድዩ ወይ ብዘይ ምብላዕኻ ሲ ዕንቅፋት ኣይትኹኖ ዝብል ፅሑፍ ዘኪረ። እዚ ከዓ ዕንቅፋት ንኸይኮኑ እቲ ቃል ኣምላኽ ኣብ ኩሉ ክበፅሕ፣ እቲ ከብፅሕ ዝኽእል ኣብቲ መንገዲ ዘሎ ከዓ ንኻልኦት ዕንቅፋት ንኸይከውን ኢሎም ዝገበርዎ ሜላ ብጣዕሚ ዳሽሙ ተንኪፉኒ። ካልኣይ ነገር ከዓ እቲ ኣብቲ መጨረሻ ከዓኒ ምስ ወፁስ ከእስርዎም ምኽኣሉ ነይሮም፣ ከቐጥቅጥዎም ክንድኡ ምኽኣሉ ነይሮም። ግን ናይ ሕድገት ምዃኖም ከዓ በጃኹም ኪዱ፣ በጃኹም ኣይትንገሩልና ዝዓይነቱ ክብልዎም ከለዉ ከዓ ድምፂ ጠፊኡ ኣሎ። ኤልሳቤጥ ሓብትና ትሰምዕና እንተሊኺ? ይቕሬታ፣ ድምፂ የለን። ኤልሳቤጥ ሓብትና። ክስማዕ ፀኒሐ ዶ ኾን ይኸውን? ኣቋሪፃ። ወፂአ ፀኒሐ ወሪእያ እንዴ። ነፋሪት እንድሕር ሕልፍ ኢላስ ይጠፍእ። ኦኬ፣ ቀፅልያ፣ ቀፅልያ። ስጋዕ በይ በፂሐ ነይረ፣ ኩላ ወዲኤ ኣብ ኣፌዳ ኣብዚ በይነይ። ቁሩብ እያ፣ ኣብዛ መወዳእታ እያ እምበር ዳርጋ ዝበዝሕ እቲ ኣቦታትና ዝጥቀምሉ ዝነበሩ ንሕጊ እግዚኣብሔር ዘየፍርስ ሜላን ጥበብን ከም ዝጥቀሙ ነይሮም። ከም ዝጥቀሙ፣ እወ፣ ዕንቅፋት ንብፃይካ ብምብላዕን ብዘይ ምብላዕን ትብል ፅሑፍ ደላ ሓቂ ሓንቲ። እወ፣ እወ። ብምብላዕኻን ብዘይ ምብላዕኻን ዕንቅፋት ኣይትኹኖ ንሓውኻ። ብምግራዝን ዘይምግራዝን ከዓ ዕንቅፋት ኣይትኹኖ። ምክንያቱ ነቲ ቃል ኣምላኽ ኣየበላሹን እዩ፣ ኣይፃረርን እዩ፣ ኣንፃር ጎይታ ኣይትኸይድን ኢኻ። ግን ብዘይጠቅም ንኸይዕንቀፉ ኢልካ እቲ ጥበብን ሜላን ዝተጠቐሙሉስ ብጣዕሚ ዝገርመካ። በዚ እዋን እዚ ሲ ኣቦታትና ኩሉ ወይታ ቤተክርስትያን ሓንቲ ንክትከውን እንድሕር ኮይና ሲ ሕድገታት ከዓ፣ ሜላታት ከዓ፣ ጥበብ ከዓ ክህቦም ጎይታ ሲ ብጣዕሚ ይፅሊ። ምክንያቱ ቤተክርስትያን ሓንቲ እያ፣ ሓንቲ ክትከውን ትረፍ፣ ሓንቲ ተዋህዶ ሓንቲ ቤተክርስትያን ኩላ ዓለም ኣፅናፋዊት ሓንቲ ክትከውን። ኣብ ርእሲኡ ከዓ ተቐጥቂጦም ምስ ወፁስ ሮማውያን ብዘይግባእ ከም ዝቐጥቀጥዎም፣ ካብቶም ሕሩያት ዜግነት ምንባሮም እሞ ኣብ ቅድሚ ህዝቢ ገይሮም ሂሚሌት ወይ ከዓ ዋጋ ከም ዘየውፅኡ ገይሮም ቀጥቂጦሞም ሲ እምበኣር ከምኡ ክንገብሮም ዘይምባሎም ንባዕላቶም ብበዓል ሃዋርያ ንሱ ከዓ ገሪሙኒ። ማለተይ ሲ እቲ ሕድገት ምግባሮም ከዓ ናይ ብሓቂ የሐጉሰካ። ሳልሳይ ከዓ እግዚኣብሔር ኩሉ ግዜ መንገዲ የዳልወሎም። ምክንያቱስ እንዳ ሓፍቶም ሊድያ ተመሊሶም ክኣትዉ፣ ምክንያቱ ምስ ወፁ ካብ እስር ቤት ናበይ ክኸዱ? ሕንስ ኩሉ እቲ መንገዲ ከመይ ገይሩ ከም ዘዳለወሎም እግዚኣብሔር ክትርኢ ከለካ፣ ኩሉ ግዜ ንስርሑስ መሳለጢ ከመይ ከም ዝህበካ ጎይታ፣ እዚታት ተዓዚበ ብዛ ምዕራፍ እዚኣ ኣነ ከዓ። ቃለ ህይወት፣ ቃለ ህይወት የስምዓልና ኤልሳቤጥ ሓብትና። ስለ ቃላቱ ንኩልና። እግዚኣብሔር ዝተመስገነ ይኹን። ግዜና ይቀራረብ ስለ ዘሎ ኣቦና ኣበይ መልኣከ ሰላም ኣበይ ቀሺ ወልደ ትንሳኤ ቃለ ምዕዳን ሂቦም ብጸሎት ክዓጽውልና ነቦና ኣበይ መልኣከ ሰላም ብኽብሪ ናብ ዓውደ ምሕረት እዕድም። ሕራይ ኣቦና፣ ክብርን ምስጋናን ንኣምላኽ ይኹን። ቃለ ህይወት ይስምዓልና ኣቦና። እቶም ኩልኹም ኣሕዋትን ኣሓትን ድማ ብመዝሙር ከምኡ እውን ነቲ ምዕራፍ በብክፍልኹም ኣንቢብኩም ነቲ ዘንበብኩሞ ከምቲ ዘብርሃልኩም ክትገልጹ፣ ብድሕሪኡ እውን ነቲ መዝሙር ብጥቕሲ ነቲ ምዕራፍ እውን እናብራህኹም ዘምሰኹም ኩልኹም ኣሕዋትን ኣሓትን እግዚኣብሔር ዘመን ኣገልግሎትኩም ይባርኽ። እግዚኣብሔር ንኹሉ ምኽንያት ኣለዎ። ኣብ ሓዘን ምኽንያት ኣለዎ። ኣብ ሓጎስ ምኽንያት ኣለዎ። ኣብ ቤት ማእሰርቲ ምኽንያት ኣለዎ። ኣብ ኩሉ እግዚኣብሔር ምኽንያት ኣለዎ። ኣብ ካልኣይ ጢሞቴዎስ፣ ይቕረታ፣ ካልኣይ ጢሞቴዎስ ምዕራፍ 2 ቁፅሪ 9ስ እንታይ እዩ ዝብል? ብዛዕባኡ ከም ገባር ክፉእ ተቆፂረ ክሳዕ መቑሕ ሓሳረ መከራ እፀግብ ኣለኹ፣ ግናኸ እቲ ቃል ኣምላኽ ኣይእሰርን እዩ። ቃል ኣምላኽ ስለ ዝነገርኩ፣ ንክርስቶስ ስለ ዝሰበኩ፣ ከም ገባር ክፉእ ተቆፂረ፣ ብመቑሕ ተኣሲረ፣ ሓሳረ መከራ እፀግብ ኣለኹ፣ ግናኸ እቲ ቃል ኣምላኽ ኣይእሰርን እዩ። ክብሪ ንኣምላኽ ይኹን። ሰብ ተኣሲሩ ቃል ኣምላኽ ዝእሰር እንተ ደኣ ኮይኑ፣ ተዝኸውን ነበረ፣ ክሳብ ሕጂ እቲ ቃል እውን ናባና ኣይመሓለፈን ነይሩ። ካብ ቁፅሪ 25 ጀሚረ ክሳብ 34 ክሪኦ ከለኹ ሲ ናይ ጳውሎስን ናይ ሲላስን ማእሰርቲ እግዚኣብሔር ብምኽንያት እዩ። ጳውሎስን ሲላስን ኣይኮኑን ተኣሲሮም ነይሮም። ተኣሲሩ ዝነበረ እቲ ንዓታቶም ዝሕሉ ዝነበረ እዩ። እግዚኣብሔር ንዓታቶም ናብቲ ናይ ስጋ ቤት ማእሰርቲ የእትዩ፣ ንዕኡ ግን ካብ ናይ ክሕደት፣ ካብ ናይ መንፈስ ማእሰርቲ ክፈትሖ ስለ ዝደለየ እዩ። ንዓታቶም ናይ ስጋ ማእሰርቲ ክበጽሖም እግዚኣብሔር ዝፈቐደ። መቸም ብዘይ እግዚኣብሔር ሓያል ወተሃደር፣ ሓያል መንግስቲ ኮይኑ ሓደ ነገር ክገብረካ ኣይክእልን እዩ፣ እግዚኣብሔር ተዘይ ኣፍቂዱ። እሞ መጀመርያ ኣብ ጉንዲ ኣጽኒዑ ከም ዝኣሰሮም እዩ ዝነግረና። መብዛሕትኡ ሰብ ኣብ ቤት ማእሰርቲ እንድሕር ኣልዩ ክቁዝም፣ ከስተንትን፣ ክበኪ፣ ክሓዝን፣ ከስተማስል፣ ተስፋ ክቆርጽ ጥራሕ ኢኻ ትርኢ። ሃዋርያት ግና ጴጥሮስን ጳውሎስን ግና ንኣምላኽ እና ኣመስገኑ ብዜማ ንኣምላኽ እናለመኑ ብዜማ የመስግኑ ነበሩ እሞ እቶም እሱራት ድማ ይሰምዕዎም ነበሩ። እቶም ኣብ ጭንቂ ኣብ ኣእዳዎም ሰንሰለት ኣብ ኣእጋሮም መቑሕ ዝነበሮም ሲላስን ጳውሎስን ክዝምሩ ከለዉሲ እቶም ኣብቲ ቤት ማእሰርቲ ዘለዉ ካልኦት እሱራት ድማ ይሰምዕዎም ነበሩ። በቲ ዜማ፣ በቲ ናይ ምስጋና ጸሎት፣ በቲ ናይ ምስጋና መዝሙር ዜማ እቶም እሱራት እውን እንታይ ይኾኑ ነይሮም? ተስፋ ይረኽቡ ነይሮም፣ ይሕጎሱ ነይሮም፣ ስቃዮም ድማ ይርስዑ ነይሮም። ብድሕሪኡ እውን ብድንገት መሰረት እቲ ቤት ማእሰርቲ ክሳዕ ዝናወፅ ብርቱዕ ምንድቕዳቕ ምድሪ ኮነ እሞ ብኡ ብኡ ከዓ ኩሉ ማዓፁ ተኸፍተ፣ ናይ ኩላቶም መቃውሕ እውን ተፈትሐ። ክብሪ ንኣምላኽ ይኹን። እዚ ሓይሊ ምንታይ እዩ? ሓይሊ ጸሎት እዩ። ሓይሊ እቲ ናይ ብልቦም ብእምነት ዝዘመርዎ እዩ። ማዕረ መሰረት ቤት ማእሰርቲ ከምዚ ምንቅጥቃጥ ምድሪ ከም ዝኾነ፣ ከም ዝተናወፀ ብርቱዕ ምንድቕዳቕ ኮነ፣ እቲ መሰረት ድማ ተናወፀ፣ እቲ ማዓፁ ብክንደይ ተዓፅዩ ተሸጒሩ ዝነበረ ድማ ባዕሉ ተኸፍተ። ካብቶም ኩሎም እሱራት ኣብ ኣእዳዎም ኣብ ኣእጋሮም ዝነበረ መቃውሕ እውን እንታይ ኮነ? ተፈትሐ። ዝኾነ ነገር፣ ሽግር፣ መከራ፣ ቤት ማእሰርቲ፣ ፀበባ፣ ሓዘን፣ ዝኾነ ነገር ከም ሰብ ኣብ ዓለም ከጋጥመና ከሎ፣ ልዕሊ እቲ ኣጋጢምና፣ ልዕሊ እቲ ወሪድና ንብሎ እግዚኣብሔር ከም ዘሎ ኣሚንና ፈሊጥና፣ ነገርና ናብ እግዚኣብሔር የሕሊፍና፣ ነቲ ኣባና ዝወረደ ብምስጋና ተቐቢልና፣ ብጸሎት ፍቓድካ ይኹን፣ ክብሪ ንዓኻ ይኹን እንተ ደኣ ኢልናዮ፣ እዚ ኣብ ጳውሎስን ብሲላስን ብጳውሎስን ዝተገብረ ብኣና እውን ክግበር ይከኣል እዩ። እቲ ጴጥሮስን፣ ይቕረታ፣ ሲላስን ጳውሎስን ኣይኮኑን ተኣሲሮም ነሮም። እቲ ሓላው እሱራት እዩ ተኣሲሩ ነሩ ዝበልኩ ንምንታይ እየ? ብኣ ክዓፅዋ መልእኽተይ። መጀመርያ እቲ ዓፅየየ እየ፣ ምኽንያቱ መፋትሕ ኣብ ኢዱ እዩ ዘሎ። መፍትሒ ካብኡ ወሲዱ ዝወሰዶ ዝኸፈቶ ነቲ ቤት ማእሰርቲ የለን። እቲ ማዕፆ ቤት ማእሰርቲ ተኸፊቱ ምስ ረኣየ እሞ ክሕልዎም ዝተባሃልኩ፣ ረኣዮም ዝተባሃልኩ፣ ብመንግስቲ ዝተዋህቡኒ እሱራት ካብ ቤት ማእሰርቲ ካብ ወፁ፣ ኣነ ኣብ ቤት ማእሰርቲ ኣትየ ካብ ዝሳቐ ወይ ድማ ብሕማቕ ሞት ካብ ዝመውት ኢሉ እንታይ ይገብር? ሴፉ መሊሑ ነብሱ እዩ ክቐትል ሓሲቡ ነይሩ። ሃዋርያ ጳውሎስ ግን እንታይ ኢልዎ? ኩላትና ኣብዚ ኣሎና፣ ኣብ ነብስኻ ኣብ ህይወትካ ገለ ከይትገብር ተጠንቀቕ ኢሉ ዓው ኢሉ ምጨደረ። ንሱ ድማ መብራህቲ ሕጁ ራዕራዕ እንዳበለ ንጳውሎስን ንሲላስን ድማ እንታይ ገበረሎም እዩ ዝብለና? ሰገደሎም እዩ ዝብለና። ኣብዚኣ እውን ሓንቲ ንእሽተይ ክንመሃር፣ ሰገደሎም። ኣይትስገደልና ኢሎሞ ድዮም ሲላስን ጳውሎስን? ኣይበልዎን። እቲ ዝሰገደሎም ስግዳንከ ናይ ኣምልኾ ስግደት ወይ ድማ ንእግዚኣብሔር ዝስገድ ስግዳን ድዩ ሰጊድሎም? ኣይኮነን። ንዓታቶም ናይ ኣኽብሮት ጸጋ እዩ ሰጊድሎም። እቲ ንኹሉ ትሰግዱ ክበሃል ከሎ ሎሚ ነዛ ቤተ ክርስቲያን እዚኣ ኩሉ ዝሓምያ ሰኣን ኣፍልጦ እዩ እሞ፣ እቲ እተሰግደሎም ስግዳን ንሲላስን ንጳውሎስን ናይ ኣምልኾ ስግደት ኣይኮነን። ኣማልኽተይ ኢሉ ሰጊድሎም እንተዝኸውን ነበረ፣ ምገንሕዎ ነሮም፣ ምገሰጽዎምን ነይሮም። ደሓር ደሓን ናብታ ቀንዲ ነገረይ ክኣቱ፣ ናብ ግዳም ኣውፂኡ ብኡ ብኡ ጎይተተይ ምእንቲ ክድሕንሲ እንታይ ክገብር ኣለኒ? ምኽንያቱ ዘይደሓነት ነብሲ እያ ነይራቶ። ንክርስቶስ ዘይትኣምን ነብሲ እያ ነይራቶ። ክርስትና ዘይተቐበለት ነብሲ እያ ነይራቶ። ጳውሎስን ሲላስን ድማ እንታይ እዮም ኢሎሞ? እመን እሞ፣ ብክርስቶስ እመን እሞ ንስኻን ስድራ ቤትካን ድማ ክትድሕኑ ኢኹም በልዎ። ክብሪ ንኣምላኽ ይኹን። ናብ ቤቱ ኣደይቡ ድማ መኣዲ ቀረበሎም። ብኣምላኽ ስለ ዝኣመነ እውን ምስ ኩሎም ስድራ ቤቱ እንታይ ገበረ? ተሓጎሰ። እግዚኣብሔር ኣምላኽና ዝተመስገነ ይኹን። እዚ ኩሉ እንታይ ዝፈጠሮ እዩ? ናይ ጳውሎስን ሲላስን ኣብቲ ቤት ማእሰርቲ ምእታው እዩ። እሞ ቃል ኣምላኽ ኣይእሰርን እዩ። ምእንትኡ ኢለ መከራ ጸግብ፣ ብመቑሕ እውን ተኣሲረ ኣለኹ፣ ግናኸ እቲ ቃል ኣምላኽ ኣይእሰርን እዩ። ክብሪ ንኣምላኽ ይኹን። ኣብ ቤት ማእሰርቲ ኮይኖም እውን መዓጹ ክሳዕ ዝኽፈት፣ መሰረት ቤት ማእሰርቲ ክሳዕ ዝንቅጥቀጥ፣ ኩሎም እሱራት ድማ ተኣሲሮም ከለዉ መዝሙሮም ሰሚዖም ይጸናንዑ፣ ይሕጎሱ ከም ዝነበሩ እዩ ዝነግረና። እሞ እግዚኣብሄር ብመን ይዛረበና? እግዚኣብሄር ኣብ ምንታይ ኩነታት ድማ ይጽውዓና? ቀላል፣ ናይ ብሓቂ ሃብታም ምዕራፍ እያ። ካብቲ ናይ ጢሞቴዎስ ብሰባት ተመስኪሩሉ፣ ጳውሎስ ድማ ኣቦኡ ጽርኣዊ እዩ፣ ዘይተገዝረ ኢሎም ፈተነ ከይኮንዎ ገዚሩ ተቐቢሉ፣ ብድሕሪኡ እውን እታ መንፈስ ጠንቆላ ዝነበራ ሰበይቲ ናይ ባሮት ልዑል ኣምላኽ እዮም ስምዕዎም ትብል ከም ነበረት፣ ብዓብይኡ ልድያ፣ እዚ እንሪኦ ዘለና ሓላው እሱራት፣ እሞታ ምዕራፍ ሃብታም ምዕራፍ እያ። እታ ቀንዲ መጠቓለሊ መልእኽተይ ግን እግዚኣብሔር ክሕግዘና፣ ኣብ ሓዘን ንሃሉ፣ ኣብ ሕማም ንሃሉ፣ ኣብ ፀበባ ንሃሉ፣ ኣብ ራህዋ ንሃሉ፣ ኣብ ዝኾነ ንሃሉ፣ ግን ነቲ ዝመፀና፣ ልዕሊ እቲ ዝመፀና ኩነታት ኣምላኽ ምዃኑ ኣሚንና ብመዝሙር ብምስጋና ፍቓድካ ይኹን ኢልና ክንቅበሎ ንኹልና ንጳውሎስን ንሲላስን ዘጽንዐ እግዚኣብሔር ንዓና እውን ናይ ጽንዓት መንፈስ ይዓድለና። ከምቲ ንጳውሎስን ንሲላስን ኣብ ቤት ማእሰርቲ ዝተጠቕመሎም እግዚኣብሔር ንዓና እውን ኣብ ዝኾነ ኣብ ንኸዶ ኩሉ እግዚኣብሔር ክጥቀመልና፣ እቲ ካብ ቃልና ዝወፅእ፣ እቲ እንዛረቦ ንሕዙናን ዝድብስ፣ ንመንፈሶም ተሰብረ ዝዝንን፣ ንተስፋ ዝቆረፁ እውን ተስፋ ዝኸውን ክንከውን ንሕና ሎሚ ንሕና ኢና ጳውሎስ፣ ንሕና እዩ ድማ ሲላስ። ኩላትና ከምቲ ሓፍትና ማእዛ ትብሎ ዝነበረት ብስድራ ቤትና ጀሚርና ኩልና ድማ ብዓይኒ ኣምላኽ ሓደ ስድራ ቤት ስለ ዝኾንና፣ ትንፈልጦ ናብ ካልእ ከነሕልፍ፣ ትንፈልጦ ድማ ንዓና ኮይንና ንኻልእ ክንኮነሉ እግዚኣብሔር ይሓግዘና። ስለ ኩሉ እግዚኣብሔር ምስጋና ይብፅሐዮ። ኣቦና ደጊመ ቃለ ህይወት ተስማዓልና። ኩልኹም ድማ ሓቢርኩምና ዘምሰኹም እግዚኣብሔር ዘመን ኣገልግሎትኩም ይባርኽ። እዚ ጉባኤ እዚ ድማ እግዚኣብሔር ኣጸቢቑ ከምቲ ብዙሓት ኣመንቲ ይውሰኹ ነበሩ ዝብለና፣ ብዙሓት ኣመንቲ ኣብ ዘዘለዎ ኮይኖም ብዙም ይኹን ብዩቱብ ይኹን ተሳቲፎም ብዙሓት ክድሕንሉ፣ ብዙሓት መገዲ ኣምላክ ክፈልጥሉ፣ ብዙሓት ድማ ብመንፈስ ዓብዮም ሰማያዊ ሃገር ክወርስሉ ድማ እግዚኣብሔር ሰናይ ፍቓዱ ይኹነልና። ጉባኤና ከዳብረልና፣ ጉባኤና ጉባኤ ሃዋርያት ገይሩ ከምቲ ብዘመን ጴጥሮስ ብሓደ መዓልቲ 3000 ነፍሳት ናብቲ ማሕበር ተጸንበራ ዝብል በብግዚኡ ድማ ናብዚ ማሕበር እዚ ናብዚ ጉባኤ እዚ ነፍሳት ክጽንበራ ድማ ናይ ኩልና ጸሎት ክኸውን ይግብኦ። ብሩኽ ምሸት ይግበረልና። ብጸሎት ክንዓጹ ኩልና ካብዚ ዘለናዮ ሓንሳብ ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኩን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ዓሳናን ደገና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ንኹሉ ትሕዝ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ካብ ሞት እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ ንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትና ብኩሉ ሰላም ሓልዎም። ብውዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ነቲ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለዓለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ልቢ ልድያ ዝኸፈትካ ልበይን ልቢ ኩሉ ምእመናንካን ድማ ክፈት። ከምቲ ልቢ ልድያ ከፊትካ ናብቲ ዝንገር ዝነበረ ቃል ድማ ከተድህብ ዝገበርካያ ኣድሂባ ድማ ንሳን ስድራ ቤታን ዝተጠምቀት ቤታ ድማ መዕረፊ እቶም ኣጋይሽ ዝኾነ ንዓና ድማ ናብቲ ዝንገር ቃልካ ከነስተብህል ልብና ክፈተልና። ናብኡ ኣስተብሂልና ድማ ዝጎደለና ክንምልኣሉ፣ ዝጎበጠ ከነቕንዓሉ፣ ዘይገበርናዮ ክንገብረሉ፣ ዝተኣዘዝናዮ ክንፈልጠሉ፣ መገድኻ ፈሊጥና ድማ እስኻ ትርከበሉ ክንሕዘሉ ንስኻ ሓግዘና። ቅዱስ እግዚኣብሔር ኣምላኽና፣ ከምቲ እቲ ሓላው እሱራት ጎይተተይ እንታይ ክገብር ዝበለካ፣ ንሕና ድማ ነዚ ቃል እዚ ሰሚዕና ክንገብሮ ዝግብኣና ክንገብር፣ ክንገብሮ ዝግብኣና ክንገብር ድማ ሓይሊ ክትበና ድማ ንልምነካ። ነዚ ጉባኤ እዚ ከተዕብዮ፣ ነፍሳት ዝድሕና ክትውስኸሉ፣ እቶም ኣብዚ ጉባኤ እዚ ዘለና ድማ ኣብ ጉባኤ ኣምሲና ጽቡቕ ነሩ ኢልና ሰሚዕና ዘይኮንና ስቅ ክንብል፣ ጽቡቕ ግብሪ ክንገብረሉ፣ ጽቡቕ መገዲ ክንሕዘሉ፣ ጽቡቕ ፍረ ክንፈርየሉ፣ ናብ ሰማይ ክንጥምተሉ፣ እዚ ጉባኤ እዚ ድማ ምስ ጉባኤ ቅዱሳን ኣብ ሰማይ እንሳተፈሉ ክኸውን ንስኻ ሓግዘና። ቅዱስ እግዚኣብሔር ኣምላኽና፣ ከምዚ ጉባኤ እዚ እናደለዩ ዝሰኣኑ ኣለዉ እሞ፣ ንስኻ ድማ ክትቦም ክትከፍተሎም ኣይጨንቀካን እሞ፣ ከምዚ ንዓና ሂብካና ዘለኻ ነቶም ዘይብሎም ክትበልና ድማ ንልምነካ። ጾምና ባርኸልና፣ ቀድሰልና፣ ጾመ ድሕነት፣ ጾመ ምሕረት ግበረልና። ንኹሉ ኣካላትና ካብ ሕማቕ ነገር ኣጺምካ ኣምላኽና ኣብ መፈጸምትኡ ኣብጽሓና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ብሃገርናን ከባቢናን ጎረባብትናን ከምኡ እውን ኣብ ብዙሓት ኩርናዓት ዓለም ንሪኦ ንሰምዖ ዘለና ውግእን ወረ ውግእን ድማ ኣሕዋትናን ደቅናን እዩ ዝበልዕ ዘሎ እሞ ይኣክል በለና። ይኣክል በለና። ይኣክል በለና። ከም ምሕረትካ እምበር ከም በደልና ኣይትኺደና። ደም ምፍሳስ ናይ ዲያብሎስ እዩ፣ ናትካ ኣይኮነን እሞ ናትካ ሰላም እዩ እሞ ሰላም ሃበና። ዝፈስስ ደም ይኣክል በለና። ነቲ ደም ዘፍስስ ዲያብሎስ ግንሓልና። ነቶም ኣብ ስልጣን ዘለዉ ኩሎም ኣብ ኩርናዓት ዓለም ድማ ስለ ሰላም ክዝትዩ ናይ ሰላም መንፈስ ልኢካ ንልቦም ተንክፍ፣ ንኣእምሮኦም ተቋጻጸር። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእክት ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ካብ ኣቦና ተክለ ሃይማኖት ጻድቅ በረኸት ረድኤት ክፈለና። ሰላም ኣውዒልካ ንዓኻ ነመስግነካ። ሰላም ኣሕዲርካ ድማ ናይ ጽባሕ ሰባት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አቡየ ካህናት ወአበየ ዲያቆናት ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ልዋን ሰማያት እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ኣብ ዝመጽእ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መልዕ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ጉባኤና ይባርኸልና። ኩልኹም ኣገልግሎትኩም ይቀበል። ዝተረፈ ግዜ ድማ እግዚኣብሔር ይባርኸልና። ዝሃበና ግዜ ንእግዚኣብሔር ክንኮነሉ፣ መገዲ ኣምላክ ክንሕዘሉ እግዚኣብሔር ይርዳኣና። ብሩኽ ምሸት። ኣሜን። ኣቦና ቃለ ህይወት የስምዓልና። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና ኣቦታትና። እግዚኣብሔር ዝተመስገነ ይኹን። ህይወት የስምዓልና፣ ብሩኽ ለይቲ። ኣሜን። ቃለ ህይወት የስምዓልና። ብሩኽ ምሸት። ኣሜን። ንኹልና፣ ንኹልና። እግዚኣብሔር ዝተመስገነ ይኹን። ኣሜን። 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 ኩልኹም ህዝበ እግዚኣብሔር ካብ ርሑቕን ካብ ቀረባን ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ብጥብኣትን በንቃድዎን ክትከታተልዎ ዘምሰኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ኣሜን። ደሓነ ሰላም ዓቂቡ ኣብቲ ዝመጽእ ጉባኤ ብሕብረት ብሓጎስ ብጥዕና ክንጋባእ ናይ እግዚኣብሔር ቅዱስ ፈቓድ ይግበረልና። ሰላም ለይቲ፣ ብሰላም የራኽበና። ኣሜን። ደሓን ሕደሩ። ቃለ ህይወት የስምዓልና ኣቦታትና። ኣሜን። ንኹልና።